بدي خزوك أخنا فات سلام سماياتي سكر أخنا فات سلام سماياتي برر دمسنا سلاميو بعودا زنقود قد عفنان كبابان بدي خزوك دمسنا سلاميو بعودا زنقود قد عفنان كبابان بدي خزوك سلام مقاتا كم حبرو خوحي جد مأكل سرسيو ما يتعلوا وتروز زنب للي كرامات حلفا سر سلام أبلبنا تجنوعو هاي مسلمنا عمال نتاتنا يسافر مزمور سلام نزمر عفنان كبابان بدي خزوك عفنان كبابان بدي خزوك أخنا فات سلام سماياتي سكر أخنا فات سلام سماياتي برر سلام تخطاتلتنا الشانل كما تكونوا تبوك تكونوا ناي وترو تمنيتنا يو لومون كم وترو اني زيناتاتنا عالم فتشنا اقداسنا زلوم قلحتانا كلنا كنمهارو لهم كنفلطو من زلنا كندالو لهم زلنا زبلنا مرسات حزنا لكم قريبنا لنا ፖለቲካዊ ወታደራዊ ቁጠባዊ ዲፕሎማሲያዊ ኩሉ መዳያት ናይ ዓለም ክሪና ምክንያቱ ኣካል ናይ ዓለም ከም ምዃና መጠን ኣብ ዓለምና እንታይ ይካየድ ኣሎ ኣብ ዞባና እንታይ ይካየድ ኣሎ ልዕሊ ኩሉ ድማ ኣብ ሃገርና እንታይ ይካየድ ኣሎ ንህዝብና ዝምልከት ኣብ ውሽጥን ደገን ዘሎ ድማ ኣገዳስነት ዘለዎ ዜናታት ሒዝናልኩም ቀሪብና ኣለና ከም ወትሮ ላይክ ምግባር ሰፖርት ምግባር ናብዚ ቻነል ኮሜንት ምፅሓፍ ሼር ምግባር ከምኡውን ሳብስክራይብ ዘይገበርኩም ብዙሓት ኣለኹም ሳብስክራይብ ተገበርኩም እውን ፅቡቅ ይናበልኩ ኖቲፊኬሽን ድማ ግበሩላ ቀልጢፋት መፀኩም ሶ ናይ ሎማ ኣርእስቲ በዚ ሕጂ ዘሎ ብሬኪንግ ኒውስ ወይ እውን ብሬኪንግ ኒውስ እኳ ኣይኮነን ዘሎ ኣጋጢሙ ዘሎ ግን ዲቴይልስ ናቱ ሞር እቲ ሓበሬታ እናወፀ ዝኸይድ ዘሎ ኩነታት ክንርኢና እንታይ እሱ ድማ ኣብ መንጎ እስራኤልን እስራኤል ናብ ኢራን ዝገበረቶ መጥቃዕቲ ተወሳኺ ሓበሬታ ክንርኢና Israel is now at war on 7 fronts. The Middle East has never seen this many wars simultaneously. In recent weeks, Israel has bombed Gaza, the West Bank, Lebanon, Syria, Iraq, Yemen, and now Iran. Israel's attack was in retaliation for Iran's missile. So, ከም ንሪኦ ዘለና እስራኤል ብሸውዓተ ግንባር ብሸውዓተ ሃገራት ወይ እውን ብሸውዓተ ወገን ትዋጋእ ከም ዘላ ዝንገር እቲ ዘረባ ንባዕሉ ዘገርም እዩ እስራኤል ኣዝያ ንእሽተይ ሃገር እያ ብሸውዓተ ኣዝየን ዓበይቲ ሃገራት እያ ትዋጋእ ዘላ እዩ ዝበሃል ዘሎ መን እዮም እዞም ብሸውዓተ ዝበሃሉ ዘለዉ ሓደ ሓማስ እቲ ውሽጦም ዘሎ እዩ ተነዊሕ ብኩናት ምስ እዩ ዘለዎም ሕጂ ምስ ሓማስ ዝዋግዎ ዝነበሩ ንእስራኤል ፀርፊ እዩ ኮይኑ ምክንያቱ ኣብ ውሽጣ ዘሎ ክስዕር ብዘይምኽኣላ ብዙሕ ፀርፊ እዩ ብዙሕ ውርደት እያ ስዒብላ ንእስራኤል ሕጂ ነታ ምስ ሓማስ ትብል ዘላ ወይ ኣብ ጋዛ ዘሎ ኩናት ካብኡ ንኸፁ ምስ ሸውዓተ ሓይልታት ይዋግኡ ከም ዘለዉ ገይሮም ሚድያ ፕሮፓጋንዳ ይገብሩ ኣለዉ ስለዚ ሓደ እቲ ኣብ ስግሮም ዘሎ ሕዝብላ ኣብ ሊባኖስ ዘሎ እዩ እቶም ካልኦት ኣብ ሲርያ ዕጡቃት ጉጅለ ኣለዉ እዮም ዝብሉ ኣብ ኢራቅ ኣለዉ ይበሃሉ ኣብ ኦፍኮርስ ኢራን ከምኡ ድማ ሑቲ ኣብ የመን ዘሎ ነዚኦም ኩሎም ደማሚሮም እዞም ዕጡቃት እዚኣቶም ምስ ሸውዓተ ሓይልታት እያ ትዋጋ ዘላ እዩ ዝበሃል ዘሎ እቲ ሓቂ ግን ምስ ሓማስ እያ ትዋጋ ዘላ ካብ ዝቐረባ ድማ ኣብ ሊባኖስ ከይዳ ምስ ሕዝብላ ትዋጋ ኣላ ክልተ እዚኦም እዮም ዘዋግዋ ዘለዉ እቲ ካልእ ኩሉ ንመጋነኒ ዝጥቀሙሉ እዩ ሑቲ ኦፍኮርስ ክፋልናቱ ኣብ ዙርያና ዘሎ እዩ ነቲ ቀይ ባሕሪ ነቲ ናይ ንግዲ መስመር ሓሊፉ እውን ናብ እስራኤል ይትኩስ ኣሎ እዩ ይዋጋእ የለን ክንብል ኣይንኽእልና ግን ኩሉ እዚ ዝከኣየ ዘሎ እስራኤል ኣብ ሓፂር ግዜ ጠጠው ከተብሎ ትኽእል ዝነበረት ኩናት እዩ ምክንያቱ ሑቲ ንኣብነት ናብ ጋዛ ትገብርዎ ዘለኹም ነገር እንተቋሪፅኩሞ ዝገብሮ ዘለኹ ኩሉ ከቋርፆ ኢሉ ሓቢር እዩ ስለዚ እስራኤል ጠጠው ትተብሎ ዋላ ንሶምን ሽዑ ሑቲ እንተዝቕፅል ነይሩ ይቕፅል ኣሎም ተባሃለ ሕዝብላ ጠጠው ከነብለይና ኣብ ጋዛ ዝግበር ዘሎ ጠጠው ኣበልዎ ኢሉ ኣብያ ኢራን እንተኾነት ናይ ኣብ ጋዛ ዝወርድ ዘሎ ናይ ሰላም ገለ ዘይኮነሲ ምቁራፅ ናይ ተኽሲ ጥራይ እንድሕር ገይራ እስራኤል ኩሉ እዚ ንገብሮ ዘለና ጠጠው ከነብሎ ኢና ኢሎም ኣይደለየን ስለዚ ምንጪ ናይዚ ኩናት ናይዚ ዕግርግር እስራኤል እያ እሱ ጥራይ ግን ኣይኮነን
أمريكا نعمتات نزي بوتازي بسلام نخنبر ترجعوا نخنبر دبلوماسنا أمريكا يو وتهدروا عمنا أمريكا يتطوز بلون يرز بهذا نبرة حسوت مخان اللي متفليتو أمريكا وتهدروا عمناتا نمانم كفر كم زي كلام زي عالم أبزي وانزي ما كلام مبرا نفسه كفتو وجله أمريكا نعيقو دليت خجبرين رزالنا أمريكا مرحب كنا تمس قال ملا تنكساقس زفرهم كم زي اللي أبزي وانزي زغانتايو ኣብ ልዕሊ ኣሜሪካ ዝነበረ ስእሊ ካብ ግዜ ናብ ግዜ ብፑቲን ኣብ ዩክሬን ምስ ጀመሮ ኣብ ኣፍጋኒስታን ብዓብዪ ኣብ ኣፍጋኒስታን ይተራዩ ንጣሊባን ከኣልዩ ኢሎም ኣሜሪካ ምስ ኩሎም ኪዳናት ናታ ምስ ኩሎም ኤሮፓን ገለመለ ምስ ኔቶኦን መፅኦም 20 ዓመት ገይሮም ብሙሉእ ኣፅዋር ሒዞሞ ዝነበሩ ኣብኡ ገዲፎሞን ብቢልዮናት ዝትመን ኣፅዋር ንጣሊባን ገዲፎምሉ ምስ ሃደሙ ኩሎም ቶም ዕጡቃት ጉጅለ ግብረ ሽበራ ተገለቱ ዝበሃሉ ኣሜሪካ ነኺስካ እንተመኪትካያት ሓዳሚት ምዃና ተረዲዎም ኣሎ ኣብ ዩክሬን መፅኦም ድማ ሕጂ ዝተረፎም የብሎምን ኣብ እስራኤል መፅኦም እውን ንሓማስ ክስዕርዎ ይከኣሉና ኣለዉ ሓማስ ዓመትን ገለን ገይሩሎ ኣብ ሕምብርቲ እስራኤል ኮፍ ኢሉ ከሎ ስለዚ ኣከንደ ንሲቪል 42,000 ካብ ትቐትል ነቲ ሓማስ ኢኻ ክስዕር ነይሩካ ኣይተኻለን ንሱ እውን ሕጂ እንታይ እዩ ዝፅበዮም ዘሎ ኢራን ከንታይ ክትገብር እያ እስከ ንዝና Now Iran. Israel's attack was in retaliation for Iran's missile attack on Israel 3 weeks ago, which in turn was in retaliation for Israel's attack on the Iranian consulate in Syria. So will Iran now yet again retaliate? Having recently been to both Iran and Israel, it's clear to me that neither country wants a full-scale war and retaliate. So እንታይ ደረና ዘሎ መጀመርያ መን ሃሪሙ ሕጂ መን ክሓርም ዝኽእል ዝብል ዘረባ ድማ ጀሚሩ ኣሎ ኢራን ክሓርም እየ ትብል ኣላ በቲ ሓደ ወገን ባቲ ካልእ ከዓ ገለገለ ምንጭታት ከም ዝብልዎ ዘለዉ ድማ ኢራን ክትሓርም ኣይኮነትን ዝብል ዘረባ እውን እናወፀ ይኸይድ ኣሎ ስለዚ ኣይና እዩ ተሓቂ ኢራን ግብረ መልሲ ንክትገብር እያ ዘብል ሓደ ሓበሬታ ግን ኣሎ ምናልባት ንሱ ካብ ምክንያት ተጠቂሞምሉ ግብረ መልሲ ብኾኑ እዚ ሕጂ ዝገበረቶ እስራኤል እንታይ ሓሪማ ንዝብል ኣርእሲ ወላ ሓንቲ ኣይሃረመትን ወይ እውን ክሳብ ሕጂ ዝተረኣየ ኣገዳሲ ዕላማ ዝሃረመቶ የለን እወ ብርቱዕ ዝኾነ መጥቃዕቲ ከም ዝገበረት ኣብዚ ስምዕዎ ሕጂ እንታይ ኣጋጢሙሎ እቲ ኩነታት With the latest, Iran's army released a statement minutes ago saying that two Iranian army men died in the aftermath of the Israeli strikes last night. This was literally moments ago before I went online. This is the latest. I think this chain of events, losing two army men, makes it difficult for Iran not to, respond or to restrain, because there have been reports, including the one published in the New York Times, saying that if Israel carries out a limited strike, Iran would be willing to let that go and pass it off. But then again, two army men died. ኣብዚ እንታይ ዝበሃል ዘሎ እዚ ካብ ብጣዕሚ ኣገዳሲ ሓበሬታ እዩ ክኸውን እስራኤል መጥቃዕቲ ፈቲና እያ ብርቱዕ ዝኾነ መጥቃዕቲ ፈቲና እያ ስለምንታይ ዘይተዓወተ ግን ኢራን ስለ ዝተኸላኸለቶ ኤር ዲፈንስ ሲስተም ናይ ኢራን ስለ ዝተኸላኸሎ ዝብል መረዳእታ ዝለዓለ ተቐባልነት እናረኸበ ይመፅእ ኣሎ ኣብዚ እዋን እዚ ምክንያቱ ኢራን እስራኤል ቀሊል መጥቃዕቲ ክትገብር ስለ ዝፈተነት ኣይኮነትን ወላ ኣብቲ ኣብ ገለ ክፋል ናይቲ ኒኩለራዊ ቦታ ከተጥቅዕ ፈቲና ነይራ እያ ግን በቲ ኒውትራላይዝ ወይ እውን ጠጠው ስለ ዘበልዎ በቲ ኤር ዲፈንስ ሲስተም ኣብዚ ሕጂ ዝተፈላለየ ሓበሬታታት ይወፅእ ዘሎ ሓደ ካብቲ ሓበሬታ ራሽያ ነቲ ሓበሬታ ቀልጢፋ ነቲ ስለያዊ ሓበሬታ ምስ ረኸበቶ ንኢራን ቀልጢፋ ስለ ዝነገረታ እያ እስራኤል ኢራን ከይፈለጠት ከተጥቅዕ ሓሲባ ነይራ እዩ ዝበሃል ዘሎ ምክንያቱ ናይ ኢራን ራዳራት ይኹን ካልእ ሳተላይት ሲስተም ድኹም እዩ ብመንፅር ናይ እስራኤልን ኣሜሪካን ወይ እውን ናይ ራሽያ ከተወዳድሮ ከለካ ስለዚ ራሽያ ነቲ ሓበሬታ ቀልጢፋ ስለ ዝሃበታ ኢራን ተዳልያ ፀኒሓ ዝብል ሓበሬታ መፅኡ ኣሎ ሓደ እዩ እዚ ካልኣይ እዚ እውን ቲዮሪ እዩ ኩሉ ክንዛረብ ኣለና ካልኣይ እስራኤል ሽማዊ መጥቃዕቲ ክትገብር ስለትደሊ ዝነበረት ብመንገዲ ሳልሳይ ኣካል ጌራ ከተጥቅዕ ምዃና ንኢራን ሓቢራታ ዝብል ዘረባ እውን ወፂኡ ኣሎ ኩሉ ክነገረኩም ስለ ዘለና ኣይናዩ ተሓቂ ምስ ግዜ ክረጋገፅ እዩ ስለዚ እስራኤል ነቲ ኣገደስቲ ዕላማታት ዝበለቶ ከተጥቅዕ ፈቲና ኢራን ድሕራ ድሒናቶ ኣላ ኮይና ባይ ዘ ወይ ክልተ ሰራዊት ናይ ክልተ ወታደራት ናይ ኢራን ተቐቲሎም ኣሎ በሃል ኣሎ እዚ ብወቅ ተፈሊጡ ዘሎ ናብቲ ሴንሲቲቭ ዝበሃል ዝነበረ ሓደገኛ ዕላማታት ፈቲና እስራኤል ብሰንኪ ኤር ዲፈንስ ናይ ኢራን ድሒኑ እንተሎ ኢራን ግብረ መልሲ ክትህብ ምዃና እዩ ምክንያቱ ቀይሕ መስመር ናትና እቲ ቀይሕ መስመር ኢሎም ዘውፅዎ እቲ ስትራቴጂክ ዕላማታት ናቶም ንኣብነት ናይ ኒኩለራዊ ቦታታት ናቶም ናይ ነዳዲ ክሪቲካል ኢንፍራስትራክቸር ናቶም እዚ እንድሕር ተሃሪሙ ዓብ ግብረ መልሲ ክትህቡ ምዃኖም ነጊሮም ነይሮም ስለዚ እስራኤል ናብኡ ክትሃርም ፈቲና ምናልባት ኢራን ተኸላኺላቶ እንድሕር ኮይኑ እቲ ክውንነት ደን ኢራን ግብረ መልሲ ክትህብ ከም ትኽእል እዩ ዝንገር ዘሎ በንፃሩ ምናልባት ድኽም ዝበለ መጥቃዕቲ ከምቲ ዝተባህሎ መብዛሕትኡ ሰብ ግን ዝምነዮ ዘሎ ንዓይ ሓዊስካ
እዚ ተገይሩ ዘሎ ብዙሕ ዕንወ ዘይውረደ እሞ ኢራን ድማ ድሓኒት ሶኬ ኢላ እንተ ተሓልፎ እቲ ዝሓሸ እዩ ንዓለምና ዝብል መረዳእታ እዩ ዘሎ ግን ንሕና ንደልዮ ድዩ ክኸውን ንሳቶም ዝብልዎ ግብረ መልሲ ክንርኢና መራሕቲ ናይ ሃገራት ግብረ መልሲ ክቡ ጀሚሮም ኣለዉ እዚ ግብረ መልሲ እንታይ ከም ዝመስል ክንሰምዖ ክንፍትን ኢና ብኩሉ መንገዲ ንኩሉ ኦል ራውንድድ ኢንፎርሜሽን ክበኩም ስለ ዝደልየ Recently been to both Iran and Israel, it's clear to me that neither country wants a full-scale war. Israel would probably win, but both sides would suffer enormously. Until now, it's been Iran's proxies, Hezbollah, the Houthis and Hamas, engaging Israel. It's now a direct war, Iran against Israel. For Iran, the question is, does it want Tehran to end up looking like Gaza? For Israel, the question is, what is its longer-term strategy? Militarily, Israel sees this as a once-in-a-generation opportunity to destroy Hamas and Hezbollah. But what is Israel's political strategy? How long can Israel... እንታይ እዩ ትሕቶ ዘሎ እንታይ እዩ እቲ ምርጫ እዚኣት ኣገዳስነት ሚያ ኢራን እስራኤል እንታይ እዮም ዝብሉ ዘለዉ ኣብ ሂወትና እታ ዝበለፀት ኣጋጣሚ ንኢራን ንኸነጥፋሉ ንኽእል ዕድል ተፈጢሩልና ኣሎ እዮም ዝብሉ ዘለዉ ፖለቲከኛታት ናይ እስራኤል ትሕቶ ዕድል ተፈጢሩልካ ኣሎ ሓይሊ ግን ኣለካ ድዩ ወይ እውን ነቲ ክመፀካ ዝኽእል መጥቃዕትኻ ክትፃወረ ትኽእል ዲኻ እወ ክተጥፍእ ትኽእል ኢኻ ክትጠፍእ ከም ትኽእል ከትፈልዶ ስለ ድፈልጡ እዮም ዝሒሎም ዘለዉ ዝብል ብዙሓት ዝሰማምዑሉ ሓቂ እዩ እምበር እቲ ዕድል ተፈጢሩሎም ተዝህሉ እስራኤል ይኹን ነተንያሁ ፍጹም ዓይኑ ኣይመናሕሰየን ነይሩ ብፀገም ግን ክውንነት ምስ ድሌታቱ ኣይተቃደወሉን ኣሎ ሓደ ካልኣይ ኢራን እውን ነዚ ኩናት እዚ ኢራን ከም ዘይትደልዮ ብተደጋጋሚ ተረጊፁ ኢራን ነዚ ኩናት እዚ ትደልዮ የላን ምስ እስራኤል ፊት ንፊት ክትዋጋዕ ኣይትደልን እያ ዘላ ኢራን እዚ ጉዳይ እዚ መፍትሒ ክረክብ እያ ትደሊ ዘላ ፖለቲካዊ መፍትሒ ክግበረሉ እያ ፀቕጢ ትገብር ዘላ ዲፕሎማሲ ናታ ይኹን ካልእ ኩሉ ንኢራን እዚ ኩናት እዚ ኣየድልያን እዩ ኣይትደልዮን እያ ዘላ ስለምንታይ ኢራን ድሕሪ ናይ ክንደይ ዕፅዋን ክባን ንመጀመርያ ኣብ ብሪክስ ኣትያ ቁጠባናታ ፅቡቅ ዝኾነ ዕቤት ክገብር ጀሚሩ ኣሎ the question is እስራኤልን ኣሜሪካ እንታይ እዩ ዘጉርዖም ዘሎ እንድሕሪ ኢልና ኢራን 5 ዓመት እንድሕሪ ሂብካያ ኣዝያ ሓያል ሃገር ክትከውን ከም ትኽእል ስለ ዝፈልጡ ዘለዉ እዩ ምክንያቱ ኣብ ብሪክስ ኣትያ ኣላ ምስ ቻይና ምስ ራሽያ ዘለዋ ቅርበት ብፍላይ ድማ ምስ ራሽያ ዘለዋ ቅርበት ዓብዪ ስትራቴጂካዊ ወታደራዊ ልውውጥ ስለ ዘለዎም ሚሊታሪሊ መሊስ ሓያል ሃገር ክትከውን ምዃና ዓበ ሃገር እዩ ሰፊሕ ሃገር እዩ ብዙሕ ፀጋታት ዘለዎ እዩ ምስ ራሽያ ትኽተሎ ዘላ ፖሊሲ ድማ ሚሊታሪ ጃየንት ክገብራ ምዃኑ ስለ ዝፈልጡ ዘለዉ እዚ ነገር እዚ ከየጋጠመ ነዚ ኢራን ዝበሃል ዘሎ ከነፍርሶ ኣለና ንኢራቅ ተዓዊትና ኢና ንሊብያ ተዓዊትና ኢና ንሱርያ እውን ሓውሲ ተዓዊትና ኢና ኩለን ዘዝጋዕና ዝነበርና ኩለን ኣጥፊናየን ኢና ስለዚ እቲ እንኮ ተሪፋ ዘላ ኢራን እያ ብምባል ንኢራን ከነጥፋ ኣለና ቅድሚ ምትንስኣ እዩ እቲ ተብተብ ዘብሎም ዘሎ ኣጋጣሚ ግን ዕድል ናይ ኢራን ድዩ ሓይሊ ናይ ኢራን ኮይኑ እዚ ጉዳይ እዚ ክሳብ ሕጂ ኣይሰርሐና ኣሎ ንዝቕፅል ግን ናበይ ክወስድዎ ይኽእሉ እንታይ ክገብሩ ይኽእሉ ዊዶን ነው እቲ ዝበለፀ ግን ነዚ ጉዳይ እዚ እስራኤል ነቲ ኩነታት ተተቐቢላ ኢራን ድማ ነዚ ኩነታት ከምዘይ ቅፅል ተገይራቶ ንብሙሉእ እቲ ዞባ ይኹን ዓለምና ልዑል ኣገዳስነት ኣለዎ ኣሜሪካ ባይ ዘ ወይ እስራኤል ትገብሮ ዘላ መጥቃዕቲ ኣብ ኢራን ኣይደልይዎን እዮም ዘለዉ ምክንያቱ ካብዚ ኩናት እዚ የስ እቶም ሪፐብሊካንስ እቶም ብውግእ ዝረብሑ ካምፓኒታት ብጣዕሚ እዮም ዘልይዎ ዘለዉ ኢራን ክትረም ኣለዋ ኢራን ከምዚ ክትከውን ኣለዋ ኢራን ገለመለ ዝብል ኣሎ ብሓፈሻ ግን ቁጠባ ኣሜሪካ استراتيجي أمريكا أب إيران أتوكيرو نخسرح كسارات رئيس بعد عند سلايتنا تشاينا وين موداترتنا تشاينا عقبنا كيبنا ناب تشاينا خنقنا علنا يوم زبلو زلو بقفو بتكبارجن نابو نكخدو جينا دلونة يبلو من أبز بوتازي تسميرهم سلسة تعزو أجي مجلسنا نشتي مجلسنا إسرائيل لما نسمع دحرت متكعت زبلو ودحريو قبل ملسنا عالم كرينا on military targets in Iran, thwarting immediate threats to the state of Israel. The Israel Defense Forces has fulfilled its mission. If the regime in Iran were to make the mistake of beginning a new round of escalation, we will be obligated to respond. Our message is clear. All those who threaten the state of Israel and seek to drag the region into wider escalation will pay a heavy price. ስለዚህ እንታይ ዝብል ዘሎ ዳንኤል ሃጋሪ ኣፈኛ ናይ ትምኒስትር ምክልኻል ናይ ኣሜሪካ ናይ ኣፈኛን ከምኡ ድማ ቺፍ ኦፍ ስታፍ ዝበሃል እስራኤል ብትክክል ዝሓንፅፆቶ ዕላማ ከም ዝሃረመት እዩ ዝብል ዘሎ ስለዚ ዝገበረቶ መጥቃዕቲ ብሓፈሻ ገለገለ ሰባት ኣብ ኢራን ምናልባት ብኣፍ ጥራይ ዝዝረብ ዘሎ ከይከውን ኣነ ኣብ ኢራን ሲ ብዙሕ ዕንወት ኣይወረደን ገለ ክበሃል ከሎ ሰሚዕና ነና ግን ብተግባር ሰብ ካብኡ ዝገበሮ ቪድዮ እዚ ንሪኦ ዘለና ኢራን እዩ ቅድሚ ሰዓት ቅድሚ ክንደይ ሰዓታት ዘውረድዎ እዩ
ስለዚህ ሰላም ከም ዘሎ ቢራን ህዝቢ ከም ኖርማሊ እንቀሳቀስ ከም ዘሎ ከም ተራ መዓልቲ ይኸይድ ከም ዘሎ ዝገልጽ Well, thank you, Danny. Now, this is 9:45 a.m. here in Tehran, and where we are is the Engelab, Tehran's famous Engelab Square. As you see, business as usual at the Revolution, as Tehran's Revolution Square. The shops are open, people are passing. We see university students, we see people young and old going about their business as usual, right? And we talk to different people how they feel. I mean, the first question I've been asking them is, well, the Israeli regime attacked Iran last night. So ድሕሪ እቲ መጥቃዕቲ ሲ እቲ ህዝቢ እንታይ ተሰሚዕዎ ወይ እንታይ ሰሚዑ ኣብቲ ማእከል ከተማ ኮይና ፕረዘንት ትገብር ዘላ ስለዚ ወላ ሓንቲ ህዝቢ ከም ቀደሙ ካብ ንቡር ኣብ ንቡር ሂወቱ ከም ዘሎ እያ ትነግር ዘላ ስለዚ እቲ መጥቃዕቲ ናይ እስራኤል ኣብ ወታደራዊ ዕላማ እዩ ዝበሃል ዘሎ ስለዚ ኣበይ እቲ ዕላማ we didn't know so ክሳብ ሕጂ ንጹር ዝኾነ ኣብዚ ቦታ ከም ዛህሪማ ዝብል ሓበሬታ ይመፀና ኣሎ ምስ ግዜ እንተመፅኡ ክንገብር ኢና ተራ ህዝቢ ግን ብዙሕ ከም ዘይተፀልወ ኢና ንርኢ ዘለና How did it affect your schedule? And actually, it's very interesting to me that a lot of people are saying, you know, we didn't find out until like we woke up in the morning, and then we heard from the news, and we heard from different. Now they said we didn't really hear anything, and then there were sounds, of course, from the Iran's air defense system shooting down the neutralizing the Israeli attack. But also there has been some damage, and the authorities are saying that they will basically check the damages, and they will further inspect the damage. Of course እቲ ዝበዝሕ ህዝቢ ወላ ሓንቲ ከም ዘይሰምዐን ጎ ተንስዩ ካብ ዜናታት ክሰምዖ ከም ዝጀመረን ተኽሲ ግን ተሰሚዑ ነይሩ ኤር ዲፈንስ ሲስተም ናይቲ ሃገር ይትኮስ ከም ዝነበረ ከም ዝሰምዑ ገለ ወላ እቲ ናይ ምዕራባዊ ሚድያ እውን ሪፖርት ገይሩ ወይ ግን ብሓፈሻ ኣብ ሲቪል ብዙሕ ዕንወት ብዘይምውራዱ ኩልና ንሕጎስ ኣብ እስራኤል ዝተተኮሰ እውን ኣብ ልዕሊ ሲቪል ዝኾነ ይኹን ዕንወት ስለ ዘይወረደ ሓደ ፍልስጢማዊ በቲ ተረፍ ናይቲ ሚሳይል ከም ተሓረመን ከም ዝተቐተለን ተሓቢሩ ነይሩ ዝሕዝን እዩ ኣብዚ ድማ ክልተ ወታደራት ጥራይ ተቐቲሎም ኢሎም ኣሎ ካብዚ ዓብ መጥቃዕቲ ናይ እስራኤል ዝበሃል ዘሎ እዚ ከምዚ ኮይኑ ከሎ እቲ ዘረባ ናይ ምዕራባዊ ሚድያ ግን ስምዑ ብዚ We demonstrated today on offense. I am clear that Israel has the right to defend itself against Iranian aggression. I'm equally clear that we need to avoid further regional escalation and urge all sides to show restraint. እዚ ፕራይም ሚኒስተር ናይ ዓዲ እንግሊዝ እዩ እንታይ ዝብል ዘሎ እስራኤል ነፍሳ ክትከላኸል ኣሸነው እንታይ ትዘረባ እስራኤል ነፍሳ ክትከላኸል ኩሉ ሃገር ነፍሱ ክትከላኸል መሰል ኣለዎ ኢራን ነፍሳ ክትከላኸል መሰል ኣለዋ ክብል ኣለዋ ኢራን has also the right to defend itself ነፍሱ ወከፍ ሃገር ነፍሳ ክትከላኸል መሰል ኣለዋ ሕጂ እስራኤል ያህሪማ ዘላ ሕጂ ንእስራኤል ዘይኮነን ገለ ክዛረብ ዝግቦ ንኢራን እዩ ዝዛረብ ኩሉ ግዜ ዘረባናቱ ናብ ኢራን ዝቕንዐ እዩ እዚ ኻ እንታይ እዩ ብሰንኪ እዚ ኣካይዳ እዚ ዓለም ዝኽዕቦም ዘሎ ምክንያቱ እዚኣቶም ፀቅዒ ናይ ሓደ ኮይኖም ነቲ ሓደ ጥራይ ክሃርሙን ክፀቕጡን ክእግዱን ከፈራርውን ዝፍትኑ ሓይልታት እምበር ሩልስ ቤዝድ ናይ ዓለም ወይ ዓለምና ብሕጊ ክንወዛ ኢና ዝብል ኣረዳዳ ብኣፎም ዳኣምር ብተግባር ከምዘየለ ወላ ካብ ኣፎም ሕጂ ተሪፊ ትዘረባቲ Iran should not respond. The most important thing here is de-escalation. And yes, we've been calling for that for some time. As you know, I made a call myself to the President of Iran and have repeatedly had discussions with others in the region, including, of course, the So Iran ክትሓርም የብላን ሕጂ ኢራን ጠጠው ከተብል ኣለዋ ኣብ ነፍሲ ወከፍ እስራኤል ዝሃረመቶ ንኢራን እዩ ዘጠንቅቕ ንኢራን እዮም ዘጠንቅቑ like as if ንእስራኤል ከጠንቅቑ ዓቕሚ ስለ ዘይብሎም ንኢራን ምጥንቃቕ ንዑም ኣጠንቂቕኩም ኢሉ ክዛረቦም ዝኽእል ሰብካ ስለዚ የለ ናብቲ ዝቐለለ ቦታ እዮም ዝኸዱ ሶም እዚ ንባዕሉ ነፍሱ ዝኻለ ኩነታት እዩ ስዑድያ እውን መግለፂ ውፅያ ነይራ Saudi Arabia has condemned Israel's attacks on Iran, calling them a violation of the country's sovereignty and international laws. In a statement, the Saudi Foreign Ministry emphasized the kingdom's strong stance against the ongoing escalation in the region, which threatens the security and stability of سعود عرب بمنقد منيستر وديات وصايناتا غيرا نتكون نتي زتغبره مدقعتي كم زخونو نتو غليص الله سلازي هاغرات عرب اب منقرا قرواتين كم زلوا اب عبش غراتين كم زلوا مخنياتو زكينات زي كلك من كم زخلن نابي كوزدن كم زخلن شور سلدي كونا عبي صقم اغاتي مونالو ازي غداي زي نابي غصو خيد خلي انت عينت صلوا انت عينت ملخت تغدف خلا موداتا أنا بحق زجرمي لذي ببحده كمود ناي إيران برايم مينستر ون نزو كينات زي تقايم ونيرو كلت يوم دما أبو على نايبريك سنة بريم سلذي إيران أبال نايبريك سيا أبو تراخي بمنيرم السعودية أمس إيران أب تصبغ عن الدبلوماسي كم زلان حبراو تعدراو لما متكتكبر تدعلو كم زلان يتقل زلو سلذي مس إيران زلو أزم دنا بفصم كتكسرو هم زي تدل زلا مهنياتو
إيران እንታይ ዓይነት ሓይሊ ከም ዘለዋ ቀደም ዘይፈልጡ እንተነይሮም ሕጂ በሪሂሎም ኣሎ ካብ ናይ ኢራን ፀገም ድማ ብፍጹም ክድሕኑ ይክእሉን እዮም ስለዚ ምስ ኢራን ፅቡቅ ዝምድና ምህላው ንዓታቶም ዝያዳ ውፅኢታዊ ኮይኑ ስለ ዝስምዖም ዘሎ ናብ ኢራን ዝተፀግዐ ፖሊሲ ክኽተሉ ንሪኦም ኣለና እዚ እቲ ሓደ ክፋል ናይ ፖለቲካ ዓለምና ዝኸዶ ዘሎ እዩ ካልእ ካብኡ ብዘይፍለ ግን ኣሜሪካ እትኽተሎ ዘላ ፖሊሲ ድማ ንርኢ ሓደ ብዚ ጉዳይ ለጊቦም ደንቀነ ክዛረብሉ ጀሚሮም ዘለዉ እዚ እዩ Let's turn to the war in West Asia. You know that Israel has been at war for over a year now. It started with Gaza, Israel versus Hamas. Then last month the battlefield expanded. Israel is now inside Lebanon. They have boots on the ground in southern Lebanon. They keep bombing the capital Beirut and Hezbollah keeps firing missiles on Israeli cities. But that is not all. As we track this conflict, we often overlook the third active frontier, the one to the south, where Yemen's Houthi rebel group is waging a wider war on global shipping. ኣብዚ ሕጂ እንታይ ዝብል ዘረባ ተጀሚሩ ኣሎ እቲ ጉዳይ እስራኤል ኣብ ሊባኖስ ትገብሮ ዘላ ብቃዛ ትገብሮ ዘላ ምስ ኢራን ዝግበር ዘሎ ስድራይ ዘይኮነስ ምስ ሑቲ ኣብ የመን ዝግበር ዘሎ ድማ ልዑል ኣገዳስነት ኣለዎ ኣብዚ ሕጂ ለንቀነ እንታይ ዝብል ምዕራባዊ ሚድያ ጀሚርዎ ዘሎ ጎዝጓስ እዩ ሑቲ ቭላድሚር ፑቲን ይሕግዞም ከም ዘሎ ፑቲን ንሑቲ ይሕግዝ ከም ዘሎ ዝብል ሓበሬታ ወፂኡ ኣሎ እዚ ሓቅነት ኣለዎ ዲስ ከንስማዕ መጀመርያ The Houthis have been attacking ships sailing through the Red Sea. They began their attacks just days after the October 7th attack on Israel. The group claims that this is in support of the Palestinians in Gaza. So they too are fighting against Israel. And now a new report has come out which claims that the Houthis are getting help from Russia. The report says that Russia gave the Houthis satellite data which was used to attack ships. Apparently ስለዚ እንታይ እዮም ዝብሉ ዘለዉ ሓድሽ ሓበሬታ ከም ዝገልጹ ዘሎ ሓገዝ ትሑቲ ካብ ራሻ ሓገዝ ይረክብ ከም ዘሎ እዚ ከዓ ብተደጋጋሚ እቲ ሜንስትሪም ሚድያ ትሪእዎ ዘለኹም ክበሃል ሮይተርስ ዝብልዎ ዘለዉ እዩ ብመንገዲ ኢራን ብሽምግልና ናይ ኢራን ኣቢላ ቭላድሚር ፑቲን ወይ እውን ራሻ ንሑቲ ምዕቡል ኣፅዋራትን ዓቕምን የዕጥቆ ከም ዘሎ እዩ ዝንገር እዚ እውን ቭላድሚር ፑቲን ብኣፉ ተዛሪቡ ነይሩ እዩ ይገብሮ ዳ ይገብሮ እንትካልእ ሕቶ እዩ ንስኻትኩም ንዘለንስኪ ናብ ዩክሬን ሓደገኛ ፅዋር ዕጥቁም ናባና ክትሃርሞ ተጀሚርኩም ንዓኻትኩም በን ከም ዝስማዕ ፅቡቅ ገይረ ፈልጥ እንታይ ከም ዝገብሩ እውን ይፈልጥ ኢልዎም ነይሩ ግን ገይርዎ ዳ ይገበረን ዝተረጋገፀ ነገር የለን ምዕራባዊ ሚድያ ግን ብዛዕባ ክዛረብ sell anti-ship missiles to the Houthis and that Iran was facilitating this deal. Again, this information allegedly came from unnamed sources. So that's a lot of accusations involving all major Western rivals. Before we go any further, let's take a ጅንታዩ ኩሉ እቲ ዘረባ ካበይ ዝመፅእ ዘሎ ካብ ኣነውን ሶርስስ ካብ ዘይተፈልጠ ምንጪ እዚያ ዘረባ እዚኣ ድማ ንምትላል ምዕራባዊ ሚድያ ዝጥቀመላ እያ ኩሉ ግዜ ኣነውን ኣናኒመስ ሽሞም ክረቅሑ ዘይደልዩ ዘይተፈልጡ ምንጭታት ክብሉ ከለዉ ኩሉ ግዜ ባዕሎም ዘመንጭዎ ዜና ክኸውን ከም ዝኽእል ምግማት የድሊ ምክንያቱ ኣደን ኦፍ ደይ እዞም ሰባት እዚኣቶም ዝደልይዎ ዘሎ ፑቲን ፀላዮም እዩ ዘሎ ኢራን ፀላይቶም እያ ዘላ ስለዚ ነቶም ፀላቶም ጠቐነ ንምሃብ closer look at the Houthi situation. The Houthi rebel group controls vast swathes of Yemen. It is ruling the country de facto. Even though it doesn't have international recognition, the Houthis are backed by Iran. They're part of Iran's Israel, either Israeli-owned vessels or ships that are transporting goods to Israel. Vessels have also been called successful in their primary goal, wrecking international trade. That's what they've done. Look at these numbers. In October last year, the global the global freight rate for one container was about $1,300. But then the Houthis began their attacks. By January, freight rates rose to about $4,000 per container. By July, they hit 5,000. ሶረይዎ እቲ ፈጢሮሞ ዘለዉ ተፅዕኖ ምናልባት ኣሜሪካን ኤሮፓን ተሳዒርና ንኸይብሉ ወይ እውን ሕማቕ ኣለና ንኸይብሉ ዳ እምበር ዓብዪ ፀገም እዮም ፈጢሮም ዘለዉ ብኮንቴይነር ዝንቀሳቐስ ዝነበረ ንብረት ዋግኡ ናይቲ መጓዓዝያ ማለት እዩ ቅድሚ እቲ ኦክቶበር ቅድሚ ኩናት ናይ እስራኤል ኣብ ጋዛ ኩናት ቅድሚ ምጅማራ እንታይ $300 እንተድሕር ነይሩ ሕጂ ድሕሪ ዓመት 4,000 ነይሩ ኖ ድሕሪ ሒደት ኣዋርሕ ማለት እዩ ካብ ወርሒ 23 ናብ ወርሒ 1 ኣብ ውሽጢ 2 ወርሒ ናብ 4,000 ከም ዝደየበ ኣብ ጁላይ ወርሒ 7 ናይ ዘለናዮ 24 ኮይንካ ክትሪኦ ከለካ ድማ 5,900 ኮይኑ ከም ዘሎ ስለዚ ዋጋ ብክንደይ ለሰይ ብ4-5 ዕፅቢ ወሲኹ ከም ዘሎ ኢና ንርኢ ዘለና እዚ ድማ ነቲ ቁጠባ ናይ ዓለም መን እዩ ዝሕመሎ ዘሎ ነፍሲ ወከፍ ኣብ ምዕራባዊ ዓለም ዝነብር ዘሎ ሰብ እዩ ዝሕመሎ ዘሎ እዚ ቁጠባ እዚ ድማ ዝርገት ኣብ ልዕሊ ንግዲ መስመር ተፈጢሩ ዘሎ ድማ
ዓብይ ሽግር ኣብቲ ቁጠባ ይኹን ኣብ ካልእ ማሕበራት እዩ ኣጋጢሙ ዘሎ And that drives up costs. These added costs eventually trickle down to ordinary people and make the cost of living crisis worse. So Western nations are furious about this. The US even formed a coalition to tackle the Houthi threat, along with the እንታይ ኢና ንርኢ ዘለና እቲ ሑቲ ፈጢርዎ ዘሎ ክዕበስ ስለ ዝድለ ዘሎ እምበር ኣዝዩ ሓደገኛ ክስተት ምዃኑን ነቲ ቁጠባ ናይ ምዕራባዊ ዓለም ብብርቱዕ ሓሲብዎ ከም ዘሎን እዩ ዝንገር ዘሎ ነዚ መፍትሒ እንታይ ክገብሩ ይኽእሉ ንራሽያ እዮም ዝኸሱ ዘለው ራሽያ ግን ብትክክል ነዚ ነገር እዚ ክትገብሮ ትኽእል ዳ ምክንያቱ ፑቲን ንባዕሉ ኣብ ዝለንቀነ ዝነበረ ኮንፈረንስ መሊሱ ነይሩ እዩ ምክንያቱ እዚ ኩነታት እዚ ንዑ ክጸልዎ ከም ዝኽእል Putin said yesterday. We are very concerned about what is happening in the region, and no matter what anyone says, Russia is not interested in the conflict getting worse. ፑቲን ንጹር ዝኾነ እዩ ክንምንታይ ምዕራባዊ ሚድያ ኣንጻርና ይዛረብ ኣሎ ኣብ ማእከላይ ምብራቕ ኣብ ቀይሕ ባሕሪ ከምኡውን ኣብቲ ወሽመጥ ሃርሙዝ ዝበሃል ሰላም ኩሉ ርግኣት ኩሉ ኢና ንደሊ ንሕና ዕግርግርን በኣስን ኩናትን ኩሉ ፀገም ረብሓ የብልናን ካብኡ ንግዲ ብኡ ከም ዝገብር ይፈልጥ እዩ ስለዚ ንሕና ሰላም ንክወርድ ኢና ንፅዕር ዘለና ካብ ኩናት ንረብሖ ነገር የብልናን ኩናት ምስ ዩክሬን ዘሎ እንታይ ይገብሮም ከም ዘሎ ይርእይዎ ኣለዉ ስለዚ ፑቲን ንናይ ሑቲ የዕጢቑ ነቲ ቦታቲ ንንግዲ ዘይምቹእ ክገብረሉ ዝረኽቡ ረብሓ የብሉን ንመፃኢ ረብሓ ክህልዎ ከም ዝኽእል ኣሜሪካ በዚ ዝኸድዎ ዘለዉ እንተቐፂሎም ኣብ ዩክሬን ንሳቶም ብፍጹም ክረብሑ ከም ዘይክእሉ ምክንያቱ እቲ ናይ ሑቲ ፀገም ንራሽያ ብፍጹም ይፀልዋ የለን እዩ ዝበሃል ዘሎ ንመራኸብ ናይ ራሽያ ከም ድሌተን እየን ዝሓልፋ ዘለዋ ናይ በዓል ኣሜሪካ እዩ ፀገም ግን ንግዲ ክዝረግ ድማ ፑቲን አይደልን ዘሎ ከም ምርጫ ግን ነዚ ኩነታት ዝወስደ ከም ዝኽእል Strategically, we will not gain anything from this. We will only see additional problems. So as usual, it's the West's word against Putin's. Who you believe is up to you. But one thing is certain, the Red Sea situation continues to affect all of us. So, ምዕራባዊ ዓለም ኣንጻር ፑቲን እዚ ንትን ይበሃሉ ኣለዉ እቲ ጉድኣት ግን ንኩልና እዩ ዝወርድ ዘሎ ንመን ተኣምን ንመን ከዓ ኣይተኣምንን ንነፍሲ ወከፍ ዝምልከት ጉዳይ እዩ እዚ ግን ከምዚ ክብሉ ከለዉ ካብቲ ቀደም ዝብልዎ ዝነበሩ ተመሊስካ ምርኣይ ድማ ኣገዳስነት ኣለዎ ምክንያቱ ኣብዚ እስከነስማዮ ሓደ ካብቲ ብተደጋጋሚ ኣብዚ ምዕራባዊ ዓለም ንሪኦ ዘለና ጉዳይ እውን እዚ ክኸውን ይኽእል እዩ ኣብዚ ስምዑ become increasingly isolated on the world stage. Putin is now isolated from the world more than ever. Russia has never been so isolated. We have never been more united. We have demonstrated that Russia is isolated and alone. Russia is global. So እንታይ ኢና ንሰምዕ ዘለና ፑቲን አይዞሌትድ ክኸውን ክንፀል ራሽያ ክትንፀል ንሕና ሕብረት ክንፈጥር ንዑ ነፂልና ንሕና ሕቡራትን ተረዳዲናን ተሓጋጊዝናን ክንሃርሞ ኣለና ዝብል መሰጅ ንነዊሕ እዋን ሰተከሙሉ ኣሜሪካ እንተኾነ እቲ ዝብልዎ ዝነበሩ ዘረባን እቲ ኩንነትን እናተቐየረ ኸይዱ ዳርጋ ኣብዚ ዓመት እዚ ጥራይ ዝነዛ ነፂልና ያለና ጥራይ ክብልዎ ንሱ ምስክንደይ መራሕቲ ምስክንደይ ዓበይቲ ሓለፍቲ ምስክንደይ ሃገራት ሽርክነቱ ይዕዝዝ ከም ዘሎ ንሳቶም ግን ኩሉ ግዜ አይዞሌት ጌርናዮ በይኑ ትሪፍናዮ ወላ ሓደ የብሉን ዝብል ዘረባ ካብ መዓልትና መዓልትና ዓክዶግሚ እዮም ዝውዕሉ You see the headlines in Western media, which you do every day. They are between a puzzlement and a childish wonder, like, he's not isolated. What are all these people doing in Kazan? You know, because obviously they have not been following the work of BRICS and what's happening across Eurasia. So, ንሳቶም ድሌቶም ክዛረቡ ይኽእሉ እቲ ሓቂ ግን ራሽያ ተነፂላ ከምዘየላን ፑቲን ተነፂሉ ከምዘየለን በንጻሩ ነቲ ናይ ኣሜሪካ ዓቕሚ ዝነበረ እናውደቕዎ ይኸዱ ከም ዘለዉ ምናልባት ናብቲ ናይ ቁጠባ ክሰግር ሕጂ ነዚያ ስምዑ Then the United States. If you add up the BRICS, even only just the first five, you add up their GDP, the total output of goods and services that they achieve each year, in 2020, it became, added up, bigger than that of the G7. The United States plus the other six added up. That's a momentous transformation. It means that the center driving dynamic part of the world economy is no longer Europe, North America, and all of that. That has moved on. The dynamic of capitalism, which started in England and then... So, Professor Richard Wolff ሓደ ካብቶም highly educated and top scholars ናይ ኣሜሪካ እዩ ጉዳይ ናይ ኣሜሪካን ዓብላልነታን ቀስ ብቐስ ይእለ ከም ዘሎ እዩ ዝገልጽ ዘሎ እዚ ከዓ ብተደጋጋሚ ወላ እውን ካብቶም ኖርማል ደገፍቲ ናይ ራሽያ ወይ እውን ደገፍቲ ናይ ቻይና ዘይኮኑ ናይ ኣሜሪካ ስኮላርስ ብተደጋጋሚ ዝስማዕ ዘሎ ብጀካቶም ዓይኖም ዓሚቶም ኣሜሪካ ንሓዋሩ ዝብሉ ተዘይኮይኖም እቶም ኤጁኬትድ ኢኮኖሚስት እዚ ስለዚ ነቲ ኩነታት ብጭብጢ ዝዛረብ ክኢላ እዩ ናይ ኣሜሪካ ዓብላልነት ካብ መዓልትና መዓልቲ
ካብ ሰዓት ናብ ሰዓት እናታለ ይኸይድ ከም ዘሎ ኣሜሪካ ፅባሕ ንግሆ ታሕቲያ ክፀንሕ ብለኩም ኣለኹም እቲ ዝነበረ ዓብላልነት እናጎደለ ብዘገምታ እናጎደለ ይኸይድ ኣሎ እዚ ናይ ብሪክስ ሓይሊ ድማ እዚ ኣብ ኸዛን ዝተገበረ ድማ ሓደ ዓብይ ዴሞንስትሬሽን ናይቲ እቲ ብሪክስ ዝበሃል ከምኡን ራሽያን ቻይናን ዝመርሕዎ ዘለዎ ዓለም ክሳዕ ክንደይ ተቐባልነት ረኺቡ ከም ዘሎ ክንምንታይ ሃገራት ናብኡ ክኣትዋ ከም ዘልያ ክንምንታይ ህዝቢ ዓለም ድማ ኣብኡ ተስፋ ኣንቢሩ ከም ዘሎ ኢና ንርኢ ዘለና ኣሜሪካ ድማ ነዚ ጠጠው ንምባል ኩሉ ዝከኣላ ትገብር ከም ዘላን ብሕጂ ድማ ሙሉእ ነዳዲ ሂባ ክሰርሕ ምዃና ኢና ንርኢ ዘለና ሶም ብመቐፀልታ ናቱ ኣብ ናይ ኣፍሪካ ብፍላይ ግብፅን ኢትዮጵያን ኣብቲ ብሪክስ ዝገብርዎ ዘለው ፅንሂ ኢለ ከርየኩም እየ ግን ነዚ ብዓይኒ ቁጠባ ብጭቡጥ ዝኾነ ብዘረባ ዘይኮነ ብጭቡጥ ቁጠባ ክንርየኩም ፍትን ኢና moved to other parts of the world, which started in New England in the United States, Western Hemisphere, and then moved on. You know where it's gone now? To Asia, and it is on the route to going to Latin America and Africa too. This is momentous. It is, for example, more important economically than is being understood or discussed or even admitted by both of our major candidates for president. This is an amazing, lax approach. You know what it looks like? Well, let me change that. You know what it is? It's denial. It's putting your hands in front of your face and hoping that if you don't. እዚ ኩሉ ዝግበር ዘሎ ለውጢ ድማ ኣብቲ ፖለቲካዊ ኮርስ ወይ እውን ኣብቲ ፖለቲካዊ ኣካይዳ ናይ ኣሜሪካ ይርቋሕን ይዝረብን ከም ዘየሎ በንጻሩ ኣሜሪካ ካብ ምሕራብ ንሓትሕዳ ትባልዑ ዘላ ፖለቲካዊ ጽላት ናታ ነቲ ዓብ ስእሊ ኣብ ዓለምና ዝግበር ዘሎ ሽፍት ትሪዮ ከም ዘየላን ናብኡ ከተተኩር ከም ዘይትኽእልን ዘላ ሓደ ካብቲ ለንቀነ ኣብ ፖለቲካ ናይ ኣሜሪካ ብዘገርም ናኾነ ዝመጽእ ዘሎ እዚያ ራእይዋ እዚያ ጉዳይ እዚያ ኣብቲ ናይ ኤውሮጳ ከይሰገርና ከለና እዚያ እስከስምዕዋ Come a big thorn in Washington's side, especially since he announced his support for former U.S. President Donald Trump. Now, this is a man who everyone in his field knows and respects. Not only is he not afraid to speak his mind, but he also has a lot of influence. Now, maybe that's why we're seeing so many recent attempts to smear. ኣሜሪካ ኣብዚ እዋን እዚ ብፍላይ እቲ ወገን ናይ ዴሞክራትስ ንኢሎን ማስክ ብዝተፈላለየ ገበናት ክኸስዎ ጀሚሮም ኣለው ሓደ ካብቲ ዝኸስዎ ዘለው ክስእ ስምዑ ሕጂ ስለምንታይ ምስ ዶናልድ ትራምፕ ብቐረባ ይሰርሕ ስለ ዘሎ ንዶናልድ ትራምፕ ንኽምረፅ ይፅዕር ስለ ዘሎ ኣንጻሩ ዓብይ ካምፔይን ተጀሚሩ ኣሎ SpaceX is now under intense scrutiny for environmental violations at its South Texas Starbase facility. The Department of Justice has filed a lawsuit against SpaceX accusing the company of hiring discrimination. The company's largest stakeholder is facing a new lawsuit accusing the billionaire. So, ካብቲ ንሳቶም ዝደልይዎ ኣጀንዳ ውፅእ እንድሕር ኢሉ ቢልዮኔር ኩን ዋላ ትሪልዮኔር ኩን እቲ ሚድያ ብድሕሪ መጋረጃ ዝቋፀርዎ ከመይ ገይሩ ዝተፈላለዩ መንገዲ ኣንጻርካ ብመንግስቲ መንግስታዊ ኤጀንሲስ እናተጠቀሙ ክስታትን ገለመለን ቀደም ዘይግበር ዝነበረ ሃንደበት ኣንጻሮም ክትከይድ ምትጀመርካ ዝጥቀምሉ ታክቲክ እቲ ቤት ፍርዲ ዶ ገለዶ ዝብልዎ ንሱ ንባዕሉ ከመፅዋር እዮም ዝጥቀምሉ ዶላር ከመፅዋር እዮም ዝጥቀምሉ ፖለቲካ ኩሉ ከመፅዋር እዮም ዝጥቀምሉ ክበሃል ከሎ ነዚ ዌፐናይዜሽን ናይቲ ኮርት ወይ ከዓ ነቲ ቤት ፍርድታት ናቶም ከመፅዋር ተጠቂሞም ንኢሎን ማስክ ኣብ ዝተፈላለዩ ነተን ካምፓኒታት ናቱ ብኩሉ ክኸስወንን ኣብ ቤት ፍርዲ ከም ዝውዕል ክገብርዎ ይፍትንሉ Of market manipulation. And just in case that didn't do the trick, they brought out their Trump card. እዚኣ ግን ተዝቐለለት እያ ታሕጂ ለንቀነ መፅያ ዘላ ስምዕዋ Quite literally. Just link Elon Musk to Vladimir Putin and you'll have Americans worried that he's leaking Washington's top secrets to Russia. I think we don't know what the details are, right? The U.S. officials don't really know, but it's certainly not something that our national security officials are going to think that is a good thing. It's hard to imagine that someone who is a government contractor and a defense contractor at that is in constant conversations with one of our chief adversaries in the world. No, it should be hard to believe, but it's not. But it's not. Vladimir Putin is a former KGB official. There's just no question that Vladimir Putin would have been trying to utilize Elon Musk as an asset. ሰንታይም ዝብሉ ዘለው ኢሎን ማስክ ሲ ምስ ፑቲን ብቐረባ ርክብ ከም ዘለዎን ዝተፈላለዩ ሽሞም ክረቅሑ ዘይደልዩ ሓለፍቲ ይገልፁ ከም ዘለው ልክዕ ከምታ ኣብ 2016 ዶናልድ ትራምፕ ምስ ፑቲን ርክብ ኣለዎ ኢሎም ነታ መርጫ ከምዘይምረፅ ክገብሮ ብዙሕ ዝፈተኑ ሕጂ ድማ ነቲ ደጋፍናቱ ምስ ራሽያ ርክብ ኣለዎ ስለዚ ብኢራን ከም ዝገብሮ ኢራን ነቲ ፖለቲካ ናትና ምርጫ ናትና ክፀልዎ ትፍትና ኣላ ዝብል ዝነበረ ዘረባ ናብ ፑቲን ቀይሮም ኣለዎ ስለዚ እዛ ናይ ፑቲን ወይ ከዓ ራሽያ ሃውክስ ዝብልዎ ሕጂ እውን ተመሊሳ ብዙሕ ክሰርሑላን ክጎይብላን ንርሰማ ኣለና That Vladimir Putin would have been trying to utilize Elon Musk as an asset for the Russian state. They're apparently best friends who regularly discuss personal topics, business, and geopolitical tensions. The Wall Street Journal claims to have received this information from several current and former U.S., European, and Russian officials, who also revealed that Putin asked the billionaire.
So Washington Post ዝበሃል ወይ ከዓ ናኖ Wall Street Journal ዝበሃል ይወፅዩ ብቐፃሊ ከም ዝረኸቡን ናይ ኣሜሪካ ቶፕ ሲክሬት ወይ እውን ኣገዳሲ ምስጢራት ምስ ፑቲን ይዘራረብ ከም ዝኾነ እዮም ዘረብ ዘለዎ እዚ ከዓ ፅላለ ምዃኑ ጥራይና ንፈልጥ ምክንያቱ ኢሎን ማስክ ስቱፒድ ሰብ ኣይኮነን ምስ ፑቲን ክዛረብ ከሎ ኣሜሪካ ክትፀናፅኖን ክትፈልጦ ከም ትኽእልን ስለዝፈልጥ እንተክጥቀም ኮይኑ እውን ካልእ ነገር ይክገብር ዝኻለ በቲ ኮይኑ በቲ እዚ እውን ሓደ ካብቲ ኣብ ፖለቲካ ናቶም ዝግበር ዘሎ ነቶም መወዳድርቶም ምስ ፀላኢ ኮይኑ ከም ሰርሕ ንሓፈትካ ምትእምማን ናብ ፀላኢ ምልግጋብ ዝያዳ ይሰርሕሉ ኣለዉ እቲ መበገሲ ግን ካብዚ ዝመፅእ We should take note of this. Mohammed, I never thought of you as a gold bug, as a warning about 30% this year. And then just eased off. Gold is up more than 30% this year. Now, I got Mohammed Al-Arian as a warning about those gains. He says that the rise is unusual given the strong stock market, and we should take note of this. Mohammed, I never thought of you as a gold bug. I never thought of you as one of those people who sort of got all hot under the collar about gold. But when I read your article, you're suggesting that actually this is telling us something wider about what's happening in the economy structurally. So እንታይ ዝብል ዘሎ ናይ ወርቂ ዋጋ ኣብቲ ኢንቨስትመንት ኣብዚ ዓመት እዚ ብ30% ደይቡ ከም ዘሎን ዳርጋ ኣብ ኦል ታይም ሃይ ነፍሲ ወከፍ መዓልቲ ወይ እውን ኣብ ነፍሲ ወከፍ ሶምን ነቲ ዝነበሮ ሬከርድ እናሰበረ ይኸይድ ከም ዘሎን እዚ ከዓ ስለምንታይ ንዝብል እዚ ሓደ ቶፕ ኢኮኖሚስት ናይ ኣሜሪካ ሜይንስትሪም ዝኾነ ሓደ ምክንያት ሓደ ኣገዳሲ ኣርቲክል ፅሒፍ ነይሩ እሱ ድማ ስምዕዎ Yes, Richard, I'm not a gold bug. In fact, I don't own any gold, unfortunately, given the 30% plus gain. What's happening is that the movement in the gold price has decoupled from its economic and financial influences. There is something else going on, and what's going on has a geopolitical angle to it that is overwhelming the economics and the finance. Why should... እንታይ ዝብል ዘሎ ወርቂ ኣጋጣሚ ኣነ እኳ ወርቂ ዝገዛእኹ ሰብ ኣይኮንኩን ሓደ ዓብዪ ኢንቨስተር እዩ ወርቂ እንተገዝኡ እውን ክነግር ኣይከሊ ምክንያቱ ኣንፃር ዶላር ስለ ዝኾነ ብሓፈሻ ወርቂ ኣብዚ እዋን እዚ ልዑል ተደላይነት ኣለዎ ካብቲ ኖርማል ንፈልጦ ደረጃ ወፃኢ ወርቂ ልዑል ተደላይነት እናረኸበ ይኸይድ ኣሎ ስለምንታይ እጅ ስምዑ Gold though, because the argument, the traditional argument is that in the last bastion of disaster and catastrophe, you've got gold that you can sell. So what is happening, and I understand geopolitical risk, but normally the dollar would benefit similarly at the same time. We're not seeing that. So what are people frightened of here? So ኣብዚ ሕጂ ዘለና ናይ ጂኦፖለቲካል ሪስክ ወይ እውን ሽግራት ኣብ ዘለዎ ኩናት ናይ እስራኤል ምስ ኢራን ገለ ደቡብ ራሽያ ኣብ ዩክሬን ገለ መለ ኤሮፓ ኩሉ እዚ ፀገም እንድዩ ስለምንታይ ግን ኣብ ከምዚ ኩነታት ዶላር እውን ተደላዩ ዝኸውን ቀደም ምክንያቱ ሰባት ካብ ባጤራታት ናቶም ነቲ ሓያል ባጤራ ዝበሃል ዶላር ክሕዙ ይፍትኑ ግን ዶላር ከምኡ ያለን ኣብዚ እዋን እዚ ወርቂ ግን ዝያዳ ይድለ ኣሎ እንታይ እቲ ምክንያት ይብሎ ኣሎ First of all, who's buying the gold? Right. It's foreign central banks. Foreign central banks are trying to diversify their reserves away from the dollar. It is part of a broader phenomenon where we are seeing little pipes being built around the dollar at the core of the system. መን ዝገዝኦ ዘሎ እቲ ወርቂ ድማ ግለሰባት ኣይኮኑ ዝገዝዎ ዘሎ ግለሰባት ይገዝኡ ኣለዉ እቲ ዝዓበየ ግን ሰንትራል ባንክስ ባንክታት ኣብ ልዕሊ ኣሜሪካ እምነት ስለ ዘግደሉ እዚ ብሪክስ ንዝዛረበ ፀናሕና ኩሉ ምልክት ናት እዩ ክሓብእዎ ስለ ዝፍትኑ ዘለዉ እዩ ስለዚ ሰንትራል ባንክስ ናይ ራሽያ ናይ ቻይና ድማ ብፍላይ ብዙሕ ወርቂ ይገዝኡ ስለ ዘለዉ ዶላር ተደላይነቱ እናጎደለ ይኸይድ ኣሎ ኣብ ንግዲ ቻይና ምስ ራሽያ ቻይና ምስ ቪየትናም ምስ ኢንዶኔዝያ ምስ ማሌዥያ ኢቨን ምስ ኢትዮጵያ ምስ ካልኦት ትገብሮ ዘላ ንግዲ ምስ ኤርትራ እውን ብናቶም ባጤራታት ስለ ዝገብሩ ዘለዉ ናይ ዶላር ተደላይነት ከም ዓይኒ ኢንቨስትመንት ቪሄክል ከምኡ ድማ ንትሬዲንግ ንንግዲ እንካን ሃባ ንምባል እውን እናጎደለ ይኸይድ ከም ዘሎ እዚ ድማ ነቲ ፅልዋ ኣብ ቁጠባ ዘለዎም ዝለዓለ ሽግር ክፈጥር ከም ዝኽእል ኣብ ሎንግ ተርም ኣብ ኣፍሪካ ዘለኹም ኣብ ኣፍሪካ ኮይንኩም ነዚ ኮርሰይ ትሪኡ ዘለኹም ፕሊዝ ኢንቨስት ግበሩ ካልእ ነገር ተዘይብልኩም ወርቂ ግዙ ጀስት ወርቂ ግዙ እቲ ፀገም ግን ወርቂ ሪስክ ኣለዎ ምክንያቱ ንወርቅኻ ክሰርቕ ሰብ ክቐትለካ ስለ ዝኽእል ኣብ ገዛኻ ስለ ተቐምጦ እዚኣ እቲ ዝዓበየት ሪስክ እያ ናይ ወርቂ ብዓይኒ ኢንቨስትመንት ክትገብሮ ተለኻ ካባኻ ርሕቕ ዝበለ ስለ ዝኾነ ሰላም ኣለካ ኣብ ገዛኻ ከከዚንካ ተቐምጦ ተለኻ ግን ንባዕልካ እውን ፀላእቲ ኢኻ ትዕድም ብፍላይ ድማ ወርቂ ጌርካ ትኸይድን ገለ እንድሕሪ ኮይንካ በዓል ኣፍሪካ ሪስክ እውን ስለ ዘለዎ ብሓፈሻ ግን it's becoming a very important ሕጂ እኳ ኣብ ዝለዓለ ደረጃ እንዲ ዘሎ ሕጂ ሎሚ ከይድኩም ግዝዎ ክብለኩም ኣይደልን ምናልባት ቁሩብ እንተጎደለ ይፍለጥኒ እዩ ናተይ ኢንቨስትመንት ኣብዚ ዝህቦ ኣብቲ ፕሮግራማተይ ሓበሬታ ዝህብ ኣብዚ ከምዚ ሕጂ ግን ጀስት ኢንፎርሜሽን እዩ ዝበኩም ዘሎ ናይ ኢንቨስትመንት ኣድቫይስ ምክሪ ጌርኩም ኣይትወሰድዎ ምክንያቱ እዚ ንከምኡ ዕላማ ዝወሃብ ዘሎ ሓበሬታ ስለዘይኮነ ካብ ብምቕፃል እቲ ዘሎ ኩነታት ናበይ ገፁ ይኸይድ ኣሎ እንታይ ክኸውን ይኽእል ንእሽተይ ኣብ ኤሮፓ ክምለስ እሞ ድሕሪኡ ክንሰግር ክንፍትን ኢና
ብፍላይ ጀርመን ዘለዎም ኤውሮጳ ዘለዎም ስምዑዋ እዚ to provide a positive perspective. Investment has been too low. The German economy is a very diversified economy and it needs attractive framework conditions, so reduced bureaucracy, reduced regulation and a lower tax burden to flourish. What's going on with the German economy? Why is it still in such bad shape? And what will it take to get things going again? Well, Clemens Fuss is president of the IFO Institute in Munich, and he joins me now for more. Clemens, welcome. So, ቁጠባና ጀርመን ሕማቅ ከም ዝኸውን ምስጢር ኣይኮነን ወይ እውን ሕቡእ ነገር ኣይኮነን ካብ መዓልትና መዓልቲ ቁጠባና ጀርመን ናብ ሕማቅ ገፁ ይኸይድ ስለ ዘሎ እንታይ ክግበር ይኽእል ክንደም እንታይ ሕማቅ እንታይ መፍትሒ ክግበረሉ ይኽእል ዝብል ዘረባ ሜይንስትሪም ከም ዝብሕቡእ ዝዝረብ ዘይኮነስ ነፍሲ ወከፍ ብዛዕባ ጀርመን ዝረኣኻዮ ዜና ቁጠባና ጀርመን ሕማቅ ከም ዘሎ ኣብዚ እዋን እዚ there's nothing else ኣብዚ ናይ እንግሊሽ ሚድያ ዝመፅእ ብዛዕባ ጀርመን ወይ ንዩክሬን ኣፅዋር ሂባ ወይ ብዛዕባ ጉዳይ ናይ ዩክሬን ወይ እውን ቁጠባና ጀርመን ሕማቅ ከም ዘሎ ጥራይ ካልእ ነገር የለም ብዛዕባ ጀርመን ኣብዚ እዋን እዚ ከዓ ኢቭን ንክትዕርዮ ጀርመን ዓቕሚ ለዋዲ የብላን ዝብል ሕቶ እውን ብዙሕ ኣከራኸሪ መልሲ ዘሎ እዚ ሕጂ ዘሎ መንግስቲ ይኹን ብሕጂ ክመፅእ ዝኽእል መንግስቲ ንዑ ክዕሪ ዝኽእል ዓቕሚ ለዋዲ የብሉን እዚ ሕጂ ዘሎ መንግስቲ ክዕርዮ ይክእልን እዮም ኢሎም ዝኣምኑቶም ህዝቢ ምክንያቱ ዝተመኻኸለ ፖለቲካ ስለ ዝኾነ ፖሊሲ ናቶም ድማ ኣብ ሓደ ጥሙር ዝኾነ ፖሊሲ ክረዳድኡ ስለ ዘይክእሉ ዘሎ እታ እንኳ ዝረዳድኡላ ንዩክሬን ምሕጋዝ ጥራይ እዩ እንተ ትኻልእ ኣብ ዝኾነ ይኹን ክረዳዳእ ዝኽእል መንግስቲ የብሉን Your monthly survey of business sentiment here in Germany actually showed a slight improvement for this month, and that for the first time in 4 months. Can we say that something positive is finally happening here? Well, this stabilization is clearly positive. It's a good sign. Is it a change in trend? I guess that's too early to say. So we'll have to see if that continues in the months to come. But companies do tell us that for the next 6 months, they at least don't expect the situation to worsen further. And companies, especially in the service sector, are telling us things are improving. The current situation has also improved. So overall, I guess that's a good sign. Energy prices, so the energy intensive electric mobility, the growing importance of IT, the difficulties in the Chinese markets, all of that is making life difficult for the So ትካር ኢንዱስትሪ ናቶም ኬሚካል ኢንዱስትሪ ናቶም ብሰንኪ ዘሎ ናይ ኤነርጂ ኮስትስ ኣብ ሽግር ከም ዘለዎን ካብኡ ንክወፁ እውን በዳሂ ክኾኖም ከም ዝኽእልን ብፍላይ እቲ አንድ ሞተር ናይቲ ቁጠባና ጀርመን ዝነበረ ናይ መኪና ኢንዱስትሪ በዚ ጉዳይ እዚ ዝረኽቦ ዘሎ ራዩ Chinese automaker BYD is zipping ahead in the global race to make cheaper electric vehicles while the United States is trying everything it can to keep the rising brand out of the market. BYD is flooding global markets with its EVs. Take a look at our next report. So BYD ዝበሃል ካምፓኒ ናይ ቻይና ዳርጋ ሕማም ርእሲ ናይ ኣሜሪካን ናይ ኤውሮፓን ኮይኑ ዘሎ እዩ ብቴክኖሎጂ ፍሉይ መኪና ብሕሱር ዋጋ ኣብ ኣፍሪካ ዘለኹም ኣብ ኣፍሪካ ኮይንኩም ትሪእዎ ዘለኹም ናይ መጻኢ መኪና ናትኩም BYD ክኸውን most probably because እዚ ካምፓኒ እዚ ናይ ብሓቂ ብኢኖቬሽን ኣብ ጥርዚ ዘሎ ኣሜሪካን ኤውሮፓን ዘርዕድ ዘሎ ካምፓኒ እዩ ኣዝዩ ብሉፅ መኪናታት ብሕሱር ዋጋ እሞኻ ብቴክኖሎጂ ዝለዓለ ርቀብ ዘሎ መኻይን እዩ ዝሰርሕ ዘሎ እቲ ዝኸፍን ዘሰንብድን ክፋል ድማ ብዝቐልጠፈ ከፍርዮ ስለ ዝኽእል ዘሎ ኣሜሪካ ብፍጹም እዛ ካምፓኒ እዚኣ ናብ ኣሜሪካ ተቐሪባ ነቲ ካር ኢንዱስትሪ ናቶም እንኳላይ ንተስላ ሓዊሱ ክርምሶ ከም ዝኽእል ፈሊጦም ስለ ዘለዉ ብኸመይ መንገዲ ንዓፅዎም እዮም ዝብሉ ዘለዉ ዓፂኻ ግን ቢዝነስ ክትዓፅዎ ይትኽእልኒ ኢኻ ምናልባት ንኣሜሪካን ኤውሮፓን ክትዓፅዎም ትኽእል ትኸውን ኣብ ካልእ ዓለም ግን ዝዓፅዎም የለን ዝደልዮም ብዙሕ እዩ ክኸውን ስለዚ ናይ ጀርመን መኻይን ሽግር ኣጋጢሞና ኣሎ ክንብል ተፀኒሕና ሽግር ካብ ዜሮ ዝተበገሰ ዘይኮነ ካብቲ ዝበለፀ ብቅዓት ናይ ዘን ካምፓኒታት Chinese automakers will demolish local manufacturers. BYD, an acronym for Build Your Dreams, was created by 58-year-old battery scientist Wang Xuanfu. So, ናይ መጻኢ መኻይንኩም ካብ ሕጂ ተላለይወን እዚአን እየን ክኾናት ኤሌክትሪክ ካርስ I hope ኣብ ኤርትራ ዝኣተዋ መኻይን እውን ብፍላይ እቲ ናይ ፀዓት ሽግር ተተፈትሑ እዚአን መኻይን እዚአን ክኾና ምክንያቱ ኣብ ገዛኻ ሶላር ጌርካ በዚአን ብሶላርካ ቻርጅ እናገበርካ ንሓዋሩ ክትጥቀመለን ትኽእል እዩ ሪመምበር ኩሉ ግዜ ግዜኡ ከምዚ ናይ ሎሚ ኣይኮነን ዝነብር እዘን መኻይን እዚአን ኣብ ገዛኻ ኤርትራ ፀሓይ ተዓዲ ብፍላይ ጋሽ ባርካ ንዝነብሩ ሰባት እዚ ትዝበለፀ እዩ ኣብ ገዛኻ ክልተ ሰለስተ ዓይነት ሶላራት ትገብር እቲ ሶላር ፀዓት ክፈጥረልካ እዩ መኪናኻ ካብኡ ቻርጅ ትገብር ን500 ን700 ኪሎ ሜትር ክኸይድ ዝኽእል ፀዓት ክትመልኣ ትኽእል ኢኻ ከም ድሌትካ ክዝውር ትኽእል ነዳዲ የድልየካ ዋላ ጅን ዕፍሪት የድልየካ ስለዚ እዚ ኤሌክትሪክ ካር ማለት ናፅነት ንኽትረክብ እውን ትዝበለፀ እዩ ምክንያቱ ናይ ሶላር ገዛ ጌርካ ኣብ ገዛኻ ሶላር ፀዓት ናትካ ከተመንጩ ተጀሚርካ መኪናኻ ነዳዲ የድልዮ ገለ የድልዮ ክሳዕ ክንደይ ሕልሚ ናይ ብዙሓት ሃገራት ሽማታ ካምፓኒ ቢልድ ዮር ድሪምስ እያ ትብል ሕልምኻ ክትሃንፀሉ ትኽእል ማለት እዩ ስለዚ
ንሃገራት ኣፍሪካ እቲ ዝበለፀ መሳርሒ ክኸውን ዝኽእል እዚ ኤሌክትሪክ ካርስ ምክንያቱ ካብ ሶላር ቻርጅ ክትገብሮ ስለትኽእል ዝኣክል ሓይሊ ናብ ሶላር ድማ ቁፅሪ ሓደ ሃገር መን እያ ቻይና እያ ገይን ስለዚ ንበዓል ኤርትራ ንበዓል ኣፍሪካ እታ ዝበለፀት ካምፓኒ እዚኣ እያ ክትከውን ንመፃኢ ማለት እዩ ሕጂ ግን ናብቲ ናይ ዞባና ክሰግር ምናልባት ኣብ ካልእ ግዜ ብሰፊሑ ክዛረበሉ ክፍትን እየ ንኸይድ ኣብዚ Egyptian President Abdel Fattah el-Sisi met Tuesday his Russian counterpart, moments before the official start of the BRICS summit in Kazan, Western Russia. As el-Sisi stressed his desire to enhance cooperation, the feeling was reciprocated by Vladimir Putin. We pay special attention to expanding friendly ties with Egypt, a long-standing and reliable partner of Russia. Vladimir Putin one-to-one ምስ ኣብ ዝሓለፈ ኢትዮጵያን ራሽያን ሓደ ንሓደ ዝተራኸብሉ ኣብ ብሪክስ ኣምፅልኩም ነይረ ብዙሓት ሰባት ድማ እዚ ርክብ እዚ ኣብ ርእሶም ገለ ስግኣት ክፈጥረሎም ከም ዝኽእል እቲ ፀገም ግን ቭላድሚር ፑቲን ዋን-ቱ-ዋን ምስ ናይ ግብፂ ምስ ተራኸበ ዝዛረቦ ዝነበረ ስምዑ ምክንያቱ ኣነ እንታይ ኢለኩም ነይረ ካውንተር ባላንሲንግ ከም ዘሎ ፑቲን ብጣዕሚ ክጥንቀቕ ከም ዘለዎ ምስ ኢትዮጵያ ዘለዎ ዝምድና ናቱ ምክንያቱ ንግብፂ ክኸስራ ከም ዘይክእል ስለምንታይ ግብፂ ክሳዕ ክንደይ ከም ተገድሶ ኣብ ቃላት ስምዑ ኣብዚ Expanding friendly ties with Egypt, a long-standing and reliable partner of Russia. Last year, we celebrated the 80th anniversary of the establishment of diplomatic relations between our countries. I stress እቲ ግብፂ ሓንቲ ካብቶም ብጣዕሚ ኣገደስትን ሪላየብልን ምክንያቱ ዘተኣማምን ዝምድና ምስ ግብፂ ክህልዎ ከም ዝደልን ናይ ግብፂ ዝምድና ድማ ዝለዓለ ዕምቆት ዘለዎ ክኸውን ከም ዝኾነ ስለዚ ኢትዮጵያ ምስ ግብፂ ለጊባ ኢትዮጵያ ምስ ራሽያ ለጊባ ንኤርትራ ገለመለ ዝበሃል ዘረባ ክትገጥፎ ኣለኩም እዚ ኣብ ሓንጎልኩም ካወት የብሉን ባይ ደ ወይ ፅቡቅ ገይረ መሊሰ እንዴ ኤርትራ ብክልተ ግራም መሬት ረጊፃ ትኸይድ ሃገር እያ ኣብ ግብፂ ትፅጋዕ ወላ ኣብ ራሽያ ትፅጋዕ እቲ ቀደም ከማን ሕብረት ሶቪየት ናሓገዞ ኩሉ ኣይኮነን ራሽያ ንኩለን ሃገራት ፅቡቅ ዝኾነ ዝምድና ክትምስርት ዝኾነ ይኹን ፀላኢ ክትገብራ ይደልና ዘላ ምስ ኤርትራ ፅቡቅ ዝምድና ኣለዋ ምስ ኢትዮጵያ ፅቡቅ ዝምድና ክህልዋ የደሊ ምስ ግብፂ ፅቡቅ ዝምድና ምስ ስዑድያ ምስ ኩሉ ምስ ዝኾነ ይኹን ግርጭት ክህልዎ ይደልኒ ዘሎ ፑቲን ብጀካ እቲ ምዕራባውያን ሃገራት ዝገብርዎ ዘሎ ምስ ዝኾነ ይኹን ካልእ ኣሉታዊ ዝምድና ክህልዎ መክሰብ እውን የብሉ ረብሓ ስለ ዘይብሉ ንዑ ኣብኡ ክስእክእ ከኣቱ ይደሊ ንኩለን ፅቡቅ ዝምድና ምስኣተን ክፈጥር ይዘሊ ዘሎ ግብፂ ከንታይ ኢሎም aspiration to activate the frameworks of cooperation with your friendly country, including at the bilateral level through the frameworks of multilateral cooperation, foremost among which is the BRICS group. We support any efforts related to transforming the group into a platform capable of confronting the negative repercussions of international crises, considering the importance of investing in the boom that the BRICS are currently witnessing and ተመሳሳለ ድማ ግብፂ ምስ ነቲ ብሬክስ ብምጥቃም ሓድሽ መድረክ ናይ ዓለም ንምእታው ክንጥቀመሉ ነቲ ዘሎ ካብቲ ናይ ቀደም ዓለም ዝነበረት ሽግራት ብፍላይ ድማ ኣብ ዞባና ዘሎ ኣብ ጆቡ ናይ ቀዛ ናይ ሊባኖስ ናይ ገለመለ ስለ ዝርኡ ዘሎ ነዚ ኩነታት እዚ ንምርግጋእ እቲ ማልቲላተራሊዝም ወይ ከዓ ዝተፈላለዩ ሓይልታት ምምፃእ ኣገዳስነት ክህልዎ ከም ዝኽእል ይዛረብ ዘሎ ስለዚ ግብፂ ኢትዮጵያ ኖ ቭላድሚር ፑቲን ከምኡ ድማ ራሽያ ባላንሲንግ ኣክት ግድን እያ ክትገብር ንክልትኤን ሃገራት ከተምፅአን ከላ እውን እዚ ፀገም ናይ ግብፅን ናይ ኢትዮጵያን ትበሃል ዝጀመረ ኣይኮነን ስለዚ ንሓደ ምፅኢኻ ንሓደ ምትራፍ እውን ፀገም ክፈጥር ከም ዝኽእል ካልኩሌት ስለ ዝገበርዎ እዩ ኣብ መንጎ ክልትኤን ዘሎ ቴንሽን ስለ ዝፈልጥዎ ክልትኤን ሃገራት ነናተን ቦታ ኣለወን እቲ ብሪክስ ንክዓርቀን ክፍትን እዩ ግን እቲ ኣብ መንጎን ዘሎ ጋብ ብኸመይ ክፍታ ይኽእል ንኻል ንገድፎ እዚ ከምኡ ክኸውን ከሎ ጎኑ ጎኑ ኣብኡ ተሳተፉ ገለ ካብቶም ዴሌጌሽን ናይ ኢትዮጵያ ዝበልዎ ሃስሙ ኢትዮጵያ ከታሪክም ከጂኦግራፊያዊ ሁኔታም ከህዝብ ብዛትም ከኢኮኖሚ እድገቷም ጋር የሚመጥን የባህር አክሰስ ያስፈልጋታል ለናቫልም ለኮመርሻልም እንደዚሁ ያስፈልጋታል ይሄን አቋሟን በተደጋጋሚ ጊዜ በተለያዩ መድረኮች እና ቦታዎች ገልጻለች ይሄንኑ ተግባራዊ ለማድረግ ደግሞ ዋናው መርህ የገበያ መርህ ነው ሰጥቶ መቀበል መርህ ነው ሌሎች ሀገሮች እንደሚያደርጉት የማድረግ ነው እንታይ ዝብል ዘሎ ጉዳይ ናይ ኣፍደገ ባሕሪ እውን ከም ዝረቕሕዎ ከም ተዘራረብሉ ከም ኣርስቲ ከም ዝተላዕለን ኢትዮጵያ ድማ ኣብቲ ምስ ሶማሊላንድ ትገብሮ ዘላ ንድሕሪት ክትብል ከም ዘይትደሊ ኣብ ዝኾነ ይኹን ፕላትፎርምስ ትገልጽ ከም ዘላ እዩ ዝንገር ዘሎ ኣፍደገ ባሕሪ የድልየና እዩ ዝብል የስ ኣፍደገ ባሕሪ ከም ዘድልየኩም ዝጠራጠር የለን ኣፍደገ ባሕሪ ግን ብኸመይ መንገዲ ትረኽቦ እዩ ትሕቶ ንኻልእ ሃገር ልውላውነት ሒዝካ ክትረኽቦ ትኽእልኒ ኢኻ እጂ ጉዳይ ናይ ሶማሊላንድ ኢዝ ቨሪ ትሪኪ ዋላ እኳ ናይ ሶማልያ ልውላውነት ክኽበር እንተትደልየ እታ ሶማሊላንድ 30 ዓመት በይናው ዝነበረት እያ ናፅነት ይግባኣ እዩ ዝብል ዘረባ ድማ ከምኡ ኣርጊመንት ዝቡሃ ስለ ዘለው ስለዚ እዚ ጉዳይ እዚ ኣብ መወዳቱ ኣብ ምንታይ ክበፅሕ ቀሲልካ ክረአ ዝኽእል እዩ ምክንያቱ ግብፅን ኢትዮጵያን ተቐራኒ ፖሊሲ ስለ ዘለዎም ኣብዚ ጉዳይ እዚ ትሕቶ ድማ ኢትዮጵያ ብዝኾነ ናይ ግብፂ ስትራቴጂ ኤርትራ ንኣብነት
ናይ ኤርትራ ነገረኩም ኣብ መንጎ ግብፅን ኣብ መንጎ ኤርትራን ዘሎ ፍልሊ ኢትዮጵያ ናብ ሶማሊላንድ ከይዳ ባሕርን ተረኺባ ናይ ኤርትራ ፀገም ኣይኮነን ንኤርትራ ወላ ሓንቲ ፀገም ኣይኮነን ልክዕ ከምዛ ኣብ ጅቡቲ ዝጥቀመሉ ዘላ ከም እዩ ንኤርትራ ሽግር ኣይኮነን ንግብፂ ግን ናይ ብሓቂ ሕማቕ እዩ እዚ ግብፂ ኢትዮጵያ ብዝኾነ ይኹን መንገዲ ኣብ ኣፍ ደገ ባሕሪ ንኸይትመፅእ ኩሉ ዝከኣላ ክትገብር እያ ትፍትእ that's why ቀጥታ ናብ ሶማልያ ተኣቱ ዘላ ብኤርትራ ስጋኣት የብሎምን ኤርትራ ክትሕግዞም ወይ እውን ናብቲ ውሽጣዊ ኩነታት ናይ ኢትዮጵያ ገለ ንክገብሩ ዳ እምበር ብኤርትራ ክመፅእ ከም ዘይክእል ኣቢ ይፈልጡ እዮም እታ ናይ ሶማሊላንድ ንክዓብስዋ ግን ብቁልጡፍ ናብ ሶማሊላንድ ዘጉዮም ናብ ሶማልያ ሰራዊቶም ንክእትዉ ዘጓይዮም ዘሎ ኢትዮጵያ ነታ ሜሞራንደም ኦፍ አንደርስታንዲንግ ብሶማሊላንድ ገይርዋ ዘሎ ናብ ትግባረ ከይወስዳ እዩ ግን ግብፂ ስለዘይደለየ ጥራይካ ከተርፍ ኣይክልኒ ብፍላይ እስራኤል ኣብ ሶማሊላንድ ድሌት ኣለዋ ገለ ዝበሃል ዘረባ እንተመፅኡ ምስቲ ናይ ኢማራት ገለ ክኸውን ከም ዝኽእል እውን ዘርኢ ምልክታት ኣለዎ ስለዚ ንግዜ ንገጥፎ እቲ ሕቶ ግን ብዙሓት ኢዶም ዝእትውሉ ዘለዎ ቶፒክ እዩ ኢትዮጵያ ድማ ነዚ ኣርእሲ እዚ ከም ዘይገደፈቶ ኢና እዚህ ውጭ ያለ ፍላጎት እንደሌለ ክቡር ጠቅላይ ሚኒስትራችን ከየሀገራቱ መሪዎች ጋር ባደረጓቸው የሁለትዮሽ ግንኙነት ላይ የኢትዮጵያን አቋሞች ለማስረዳት እድል ያገኙበት ነው። እንደዚሁም ይሄ ብቻ ብሔራዊ ጥቅም ለማስከበር የሀገሪቷን ጥቅም ለማስከበር እዚ ድማ እቲ ሓድሽ ሚኒስትር ጉዳያት ወፃኢ ኮይኑ ተመሪፁ ዘሎ እዩ ባይ ዘ ወይ ብዛዕባ እዚ ብዙሕ ቪድዮታት ወፅእ ኣሎ እንታይ እዮም ዝብሉ ዘለዉ ንሱን ቤተሰቡን ማለት እዩ ኣብታ ቤተ ክርስቲያን ኣብይ ኣሕመድ ዝኸደላ ከም ዝኸይድን ሕጂ እዚ ሓላፊ ናይ ሚኒስትር ጉዳያት ወፃኢ ገይርዎ ኣሎ ካብ ሚኒስትር ናይ ፍትሒ ማለት እዩ ንሰበይቱ ድማ ሓላፊት ናይቲ ሚኒስትር ፍትሒ ገይርዎ ኣሎ ሓዉ ነዚ ድማ ሚኒስተር ሓላፊ ናይ ዲጂታላይዜሽን ዲገለ መለ ዝብል ስለዚ ብምልኣታ ፋሚሊ ኣብ ዝለዓለ ፖስስ ዝለዓለ ስልጣናት ሂቦም ከም ዘሎ ኣባላት ናይታ ቤተክርስትያን ድማ ኣቢ ዝኸደላ ቤተክርስትያን ማለት እዩ ስለዚ ኣምኖም ኣብቲ ኣገደስቲ ዝብሎ ቦታታት የብሎም ከም ዘሎን ስለዚ እቲ ኣገባብ ፖለቲካ ናይ ኢትዮጵያ ብኸመይ ይኸይድ ከም ዘሎ ዘርኢ ብዙሕ ዘረባታት እውን ንሰማዕ ኣለና ብምቕፃል ካብዚ ኣርእስቲ ከይወፃና ግብፂ ሚኒስትር ጉዳያት ወፃኢ ናቶም ምስ አንቶኒ ብሊንከን ናይ ኣሜሪካ ሚኒስትር ጉዳያት ወፃኢ ከም ዝተራኸበ ሚስተር ዶክተር ዓብዱላቲ ስፖክ ዊዝ ሚስተር አንቶኒ ብሊንከን ስለዚ ክልቲኦም ኣሜሪካን ግብፅን ዲፕሎማሲ ናቶም ብተደጋጋሚ ይራኸቡ ከም ዘለውን እዚ ድማ ኣብቲ ዘሎ ኦንጎይንግ ሲቹዌሽን ብዛዕባ ምቁራፅ ተኽሲ ኣብ ጋዛ ከምኡ ድማ ጉዳይ ኣብ ሊባኖስ ዘሎ ጉዳይ ናይ ሱዳን ከም ዝተዘራረብሉ ከምኡ ድማ as well as promoting the strategic partnership between ግብፂ and ኢትዮጵያ between Egypt and US ኣመንጎ ክልቲኦም ዘሎ ስትራቴጂካዊ ዝምድና ድማ ክሕይልዎ ከም ዘለዎም ስለዚ ግብፂ ንኣሜሪካ ስቲል ዋላ ድሕሪ ብሪክስ ማለት እዩ ልዑል ኣገዳስነት ከም ዘለዋ ንርኢ ኣለና እዚ ከዓ ግብፂ ድሌታ ትገብሮ ዘላ ስትራቴጂካዊ ምንቅስቃሳት ኣብ ዞባና ደገፍ ናይ ኣሜሪካ ንኩላቶም ኣብ ቼክ ክትገብሮም ክኢላ ኣላ ግብፂ እዚ ከዓ ዘላቶ ቦታ ልዑል ኣገዳስነት ስለ ዘለዎ ቻይና ምስ ግብፂ ቁሩብ ጥቡቕ ዝምድና ክልዋ ትደሊ ራሽያ ጥቡቕ ዝምድና ክልዋ ትደሊ ከምኡ ድማ ኣሜሪካ ጥቡቕ ዝምድና ክልዋ ትደሊ ኢትዮጵያ ግን ብጀካ ዕዳጋ ኣለኒ ትብሎ ዘላ ንሱ ኩናትን ወረ ኩናትን ኮይንዎ ዘሎ ካልእ ናብ ጣውላ ክትቅርቦ ትኽእል ነገር የለን ባይ ዘ ወይ ብዛዕባ ዕዳጋ ግብፂ እውን ክንዲ ናይ ኢትዮጵያ ዝኾን ህዝቢ ስለ ዘለዋ ዝዓበየን ዝበለፀን ዕዳጋ እዩ ዘለዎም ስለዚ ክልቲአን ክወዳደራ ከለዋ ግብፂ ብዙሕ ግዜ ዝለዓለ ኢድ እዩ ዝወሃባ ብኩለን ሃገራት ዳትስዋይ ድማ ኢትዮጵያውያን ኩሉ ግዜ ካብ ግብፂ ልዑል ፍርህን ሕርቃንን ዘለዎም እዚ ከዓ ክተርፍ ዘይክእል እዩ ጉዳይ ናይ ሶማልያ ድማ ነዚ ይመስል ናይ መወዳእታ Somali President Hassan Sheikh Mohamud has just wrapped up a significant diplomatic tour, visiting key African countries that contribute troops to the peacekeeping mission in Somalia, known as ATMIS. His final stop, Nairobi, Kenya. Here, he sat down with Kenyan President William Ruto for crucial talks on the future of Somalia's security. This visit marks the end of a series of discussions aimed at preparing Somalia to take over its own security from ታይና ንርኢ ዘለና ሶማልያ ንኢትዮጵያ ንምውፃእ ኩሉ ዝከኣላ ትገብር ከም ዘላ ምስ ኬንያ ምርኻብ ማለት ምስ ዊልያም ሩቶ ድማ ዊልያም ሩቶ ኬንያ አንከር ስቴት ናይ ኣሜሪካ ዘላ እያ ስለዚ ልዑል ስልጣን ከም ዘለዋ ብፍላይ ኣብቲ ወታደራዊ ናይ ሴኪሪቲ ሕቶታት ናይቲ ዞባ ስለዚ ኢትዮጵያ ኣብይ ኣሕመድ ትቻንስ ናቱ ኣብ መንጎ ግብፅን ኣብ መንጎ ኬንያን ዘለዎ ዲፕሎማስያዊ ቤናይ ጭዋዳ ገይሩ እዩ ብፍላይ ምስ ኣሜሪካ አንፃራ ኣብ ብሪክስ ስለ ዝኸይድ ዘሎ ንናይ ግብፂ ስለምንታይ ናብ ብሪክስ ኬትካ ክብልዎ ዓቕሚ የብሎምን ምክንያቱ ግብፂ ልዑል ተደላይነት ስለ ዘለዋ ንኣቢ ግን ኣሜሪካ ከም ዘይሕጎስሉ ፍሉጥ እዩ ስለዚ ኣብቲ ጉዳይ እቲ ናብ ሶማልያ ንከኣቱ ድዩ ሰራዊት ናይ ኢትዮጵያ ኣብ ሶማልያ ከም ዓቃብ ሰላም ኮይኑ ንከኣቱ ከፍቅድሉ ድዮም ወይ ክድግፍዎ ድዮም ዊ ዶንት ኖው ሶማልያ ግን ጉዳይ ናተይ ባዕለይ ክሕዝየ ትብል ኣላ ግብፂ ድማ ልክዕ ምስ ኣሜሪካ ኮይና ኣሜሪካ ንኢትዮጵያ ንከይትድግፍ ክትዓፅም ምዃና ግብፂ ድማ ነቲ ቦታ ናይ
بسرايتنا إثيوبيا توسيدو زلو بجبس كتكو تفتن كم زلا ኢና ንርኢ ዘለና ኣብ መንጎ እዚኦም ዘሎ ሃገራት ዘሎ ኩነታት ድማ ንኤርትራ ዝሓሸ ርግኣት ከም ትረክብ እዩ ዝገብራ ዘሎ ሓቂ ንምዝራብ ኩሉ እዚ ንሪኦ ዘለና ብዞባና ንኤርትራ ርግኣት ከም ትረክብ እዩ ዝገብራ ዘሎ ምክንያቱ ኤርትራ ኣብ ኩሉ ስለዘየላ ብሰላም ኣብ ጉዕዞ ምዕባለያ ኣብ ጉዕዞ ህንፀታ ኣብ ጉዕዞ ልምዓታ ፅንሕ ኢለ ሰፊሕ መደብ ኣለኒ ብዛዕቡ ናብኡ ክንከይድና ሓንቲ ብዚያ ዘላ ጥራይ ንስማ ጀነራል ታደሰ ወረደ ከዚህ በኋላ አንታገስም ሲሉ በዛሬው ዕለት መግለጫ ሰጥተዋል። በትግራይ የፖለቲካው ትኩሳት እየተጋጋመ ሲሆን ትኩሳቱ ወደ ክልሉ ሰራዊት ዘልቆ ስለመግባቱም ሪፖርቶች ወጥተዋል። ጀነራል ታደሰ ወረደ የሚመሩት የትግራይ የጸጥታ ኃይል ከበድ ያለ ማስጠንቀቂያ ሰጥቶ ተከስቷል። የፖለቲካው ትኩሳት ሰራዊት ውስጥ እንዲገባ ቀስቀሳ እየተደረገ ነው፣ ይህንንም አልታገስም ብሏል። የህወሓትን ትኩሳት ተከትሎ የክልሉ የጸጥታ ኃይል በገለልተኝነት ትክክለኛ ኣብቲ ውድብ ኮይኑ ናይቲ ምክት ኣካል ኮይኑ ኦዲት የተገበረን ኢሉ ዘዋጭወሉ ዝሓስበሉ ከስማዕኩም እዚ ካሊእ ኦዲቲንግ ሓደ ኣስፔክት ምዃኑ ይርደአኒ ምክንያቱም ዝተሰርሐ ስርዓት ከም ሪፖዚተሪስ ዝግበር ገይሩ ግን ድማ ገንዘብ ዝዋፅእ ኩሉ ብንፁለይ ካበይ በፂሑ ኢሉ ሕታቱ እንትርክብ እዩ ኣግባብነት ዘለዎ እዩ ነዚ ዝምልከት ዝተሰርሐ ሓበሻዊ ስራሕ ነድንቕ ንቕበል ሪኮግናይዝ ዝግበር ጥራሕ ይኮነ ቀፃል እውን ቲዲኤ ኣብ ዝሰርሑ ስራሕቲ ኣሳልጦ ክህልዎ ምግባር ዝከኣለና ኩሉ ከም ንገብር በዚ ኣጋጣሚ ዝከድ ስለኒ ተዋና ነገር ግን ኣብ መጀመርያ ዝተልዓለት ኦዲት ኣሎ ዘውፃናዮ ነገር ኣሎ ገሊኡ ደብረፅዮን እውን መልሲ ክህብ እዩ መልሲ ኣብ ዝገበሉ ሰዓት ብዙሕ ኣይተሓዝሉ ሓደሓደ ዝርዝር ነገር ክትሰርዕለሉ ዘይትኽእል ጉዳይ ኣሎ ግን ዘውፃናዮ ብዙሓት ኣለዉ ኣነ ደብረፅዮንን ብዝተፈላለየ መንገዲ ተጠቕምናሉ ናይ መኸደ ገንዘብ ሓደ ሊደርሽፕ ኮይና ነቲ መኸተ ዝጠቕሙ ዝብልናዮም ስራሕቲ ምስራሕ ብሓደ ኢና ንሳተፍ ነርና ኣብ ዝርዝር ጉዳያት ክንፈላለ ንኽእል ኢና ምክንያቱም ያው እቲ ናይ ስራሕ ባህሪ ኮይኑ ኣብ ዝርዝር ስኪፕ ዝገልፅ ማለት ዘይሚሰይ ዝገበረን ኤለመንት ክህልዋ ካልኣየት እሰን ኣነን እሱን ኣብዚ ስራሕትና ኣብ ዝሰርሐሉ ሰዓት ንፀባፀቡ ዝግበአና ደረጃ ክንፀባፀቡ ንኽእለሉ ነገር ክንወዳ እዩ ብዝተፈለየ መንገዲ ደብረፅዮን በኢሉ ዝፈልጦ ኣነ ዘይፈልጦ ነገር ክህሉ ይኽእልን ደብረፅዮን ዘለዎ ዕዳ ወይ ብደብረፅዮን ስም ዝወፅእ ዕዳ ናተይ ዕዳ እዩ ደብረፅዮን ሰሪሕዎም ዝምስገነሉ ነገር ተልዩ እውን ያው ብሓባርና ክንምስገነሉ ማለት እዩ ናብ ዝርዝር ጉዳያት ኣነ ንሱን ወረቐታትና ርኢና ካብቲ ናትኩም ወረቐት ተመስሪትና ንሰርሖም ንሪኦም ነገራት ክህልውና ክእሉ እዮም ብዋናነት ግን ኣብ መኸተ ኣብ ዝተገበረ ምንቅስቃስ ኩሉና ዝወሰድናዮ ሓላፍነት ብሓባር ኮይና ዝወሰድናዮ ምኳኑ ረዲእና እንታይና ንርኢ ዘለና ናይ ብልሽውና ጉዳይ ንሓድሕዶም ክባልዑ ብኩሉ ጥፍሽና ናይ ብሓቂ ናይ መወዳእታ ደረጃ ናይ ጥፍሽና በፂሖም ከም ዘለዉ ዘርኢ ምልክታት ኢና ንርኢ ዘለና በዚ ጌርና ድማ ኣብቲ ናይ ዓድና ክምለስ ኢና መቸም ብወገን ኤርትራ ብዙሕ ፅቡቅ ነገር እንዲ ዘሎ መጀመርያ ግን ከም መሰጋገሪ ነዚያ ቪድዮ እስከንስማ ፊያሜታ ገፊዮሪና ሓደ ጓል ኣስመራ ዘርከበ ሳሊና እልበይ ብሉት ቃላት ብልአን ዓይነይ ንምዝማ ከመይ ደሞ ዘናተ ዘኸንበይ ደመተይ ዘረጋጓና ይበፅእ እዝና ህፃናተይ ዕምበባ የላና ቀረባ ኦሮማይ ንሳስ ዛ ደርፊ እዚኣ ኣብ ዝሓለፈ ብዙሕ ኣዛራቢት ኮይና ነራ ኣወል ስዒድ እውን ጠቂስዋ ነይሩ ናይ ብሓቂ ከምዚ ሓለይቲ ናይ ኤርትራ ኮይኖም ሓንሳብ ፊያሜታ ሓንሳብ ሳሊና ሓንሳብ ዳህላክ ሓንሳብ ምፅዋዕ እናበሉ ክመፁ ከለዉ ኩሉ ናይ ኤርትራውያን ዘፍቅሩ መሲሉና ይድመስል ነተይ ኤርትራውያን ዘፍቅሩ ኤርትራውያን ኣይኮኑ ዘፍቅሩ ባሕርናን ደሴታትናን ፅባቐ ናይ ሃገርናን እዮም ዘፍቅሩ በዓል ቴዲ ኣፍሮ እንትርፎ ክፋእ እንትርፎ ናይ ኤርትራ ጠፊኣ ነታ ሃገር ንምምላስ ሓልዮት ናይ ህዝቢ ኤርትራ ከም ዘይብሉ ኣብ ብዙሕ ኣጋጣሚታት ከምኡ ከም ዝብልዎ ዘረባ ሰሚዐ ስለዚ ኩሉ እቲ ደርፍታት ካብ ኢትዮጵያ ዝወፅእ ፕሮፓጋንዳ እዩ ሕፅበቶ ኣእምሮኻ ኣከብሉኻ ኣወል ስዒድ ብዛዕባ እዚኣ ፅቡቅ ገይሩ ይዛረብ እዩ ክንሰምዖ ክንፍትን ኢና ኣብዚኣ እስከስምዑ እዚኣ ትሪእዋ ዘለኹም ድማ ኣብ ኤርትራ ሕዳሴ ናይ ፅርግያታት ናይ ብሓቂ ብዝለዓለ ናህሪ ይኸይድ ከም ዘሎ ዲስ ንብዙሓት ሰባት እዚ ልብና ዘረስርስ ሓበሬታ ምዃኑ ክንፈልጥ ክንከል ኣለና ሓንቲ ኣብዚኣ ክነግረኩም ዝደሊ ኤርትራ
ንእሽተይ ፅገና ብፍላይ ኣስመራ ዝብለኩም ዘለኹ ንእሽተይ ፅገና ናይ ከተማታት ናይቲ ፅርግያ ናይቲ ጎደናታት እንተገይራ ናይ ብሓቂ ፅብቕቲ ከም ዝኾነት ምክንያቱ ኣብዚ ሕጂ ዘሎ ዲጂታላይዜሽን ካሜራታት ኣፀባቢቑ ስለ ዘርኢ ኣዝያ ፅብቕቲ ከተማ ስለ ዝኾነት ንእሽተይ ምትዕርራይ ጥራይ ዘድልያ ስለዚ ነቲ ጉዕዞ ድማ ብቕልጡፍ ክገብርዎ ንርኢ ኣለና እዚ ኸ ናይ ብሓቂ ዝሕጉስ እዩ እቶም ኣብ ዓዲ ዘለኹም ድማ ሓደራኹም ናብ ቤተሰብኩም ክትድውሉ ከለኹም ሓድሽ ስእሊ ስደድብሎም ዝኾነ ይኹን ናይ ልምዓት ተስፋ ዝህብ ስእሊ ዝረኸብኩሞ ስደዱ ኣብ ደገ ዘሎ ህዝቢ ፅምኣት ናይ ዓዱ ኣብ ዓዱ ዘሎ ልምዓት ንኽርኢ ብዙሕ ባህጊ ከም ዘለዎ ምግንዛብ የድሊ ببزح من قد كنريكم في التنينة حنت كباجن لومي ديسك تبلوكم دليل زلخو قد متاني أول مرأينا زياد كرايوا نبزيا زعبانا لمعات إنه يدزرب زلو أبزيا زلا زربا كنسمعي ناسك هو نادي تقول على أكالي خمو سرح زي بإرتان دي تسرح ملو إرتان من هتس مكينة ده حلي في أبزوت يا خلاها أنت يسوي تسأله هو داري زي حتى زي مسحته زي بحر إسراو زيها متقالات حتى وصيد قبلك سلامتكم إلى حتى نلو توليها نياتو كاكايدانا هيبوتنا سرارحنا زي فلت زي قال لي أمني كابكالي فورينر كون كلا تحت ولا هم غير خردا ملو بأنا سرح زلو كم نتفوت ميركا كساعة تكبره إن فات لومي تسرح ناز حالس لازم مثلا كساعتي سنكر زبال أتبع بران تي كبيت زبالنا ماشينرين فتاتن بملو ب إيرترا ترايدي كونس أزيم ما أشتم من سياد دخانو جانا من سيكون قريب خون خلينا عاقل زعابي سبب زي أبز بروجكت لك إحنا بيش هذا البران كوايز نو سو أزيم ناشتو ساعة مال سلاسان سيستم زريا استمروا بستفعل عليه مياسل أنه يترفوا لساتفوا دلو بروجكتي لو متاري حتى كسر so look history وزر لهم هذا top engineer ناير ترايو top engineer تيجا ديزاين جير كتود مالت زلعلو انجينيرات زقبروا ويهم زي أقل الكازر أنا جرا يكونن أبي إيرترا زلوا بقعت زمن سيرترا عزوة زلوا كلت نيرترا هذا وحسنات نقص على النتات راي كن بلا نخل يا سب دقو خين كتم هير كلها بلوز يونيفرسيتي ما هير كلها وي ونا لسي استفل عليه موياتات وسيت كلها تكبار كاغن اب تكبار شرح له خارج شرح له خارج انت عايز بلوز لسميه إيرترا يونيفرسيتي بالله انت يونيفرسيتي ازلاتا أمتى تماهيرهم داز ديجازي هانس ورلو نسخاب تزبالة زي يونيفرسيتي تماهير كخندزي ديجا هنيس كادو يتحطو ماي ناتي opinion كن one from أبزو خلو دقو خويني تماهير كابزلو كندزي ديجا كهنز زغل انجينير ايرتراوك ألنا إلي عامن يعني I'm sorry to say كلي غليو أي سأل نيوغن كامزي أبي ايرتراوزلو ماني سي بزي قد سابي مهارلو السنس التنسوز صرحو زلو السرح نبع عليه سلسة مهارو كي غمزو لكم زلو سبت مهير أب كوربوريشن تاكم سري فلتي يعني نبزعتو أب حنت أوفيس تسجعو كندق لعب عبايا ولا بجوجل أتيدي ولا بجلن دهري لونكا كتجانو نيبلكا فديونا وسنت سرح يزلو وسب تماهيرو صبو دموس كله غلي صبو سرح كله يغلي جن كم زوسان ديجا إذا حاولنا تري وزلهم شمو I think شمو حزي يعني رجع تفيات نلعب سخانة جن زين جنر مالته مثل معبل انترفيو جرزلو نزدي جاز بعلنا سرحنا يجيب زلو إذا أبز سلوع زلو من سيد ما بملو نشتي من سيد زلو أبينا يونيفرسيتي تماهيرو ما خند زي ديجاتات كسر غيلهم وي وين كند زي فلو بروجكتات كسالت غيلهم سلازي بزي قدس أبي تراكو ماستر ديجري لن انتي ما يقبر ماستر ديجري زقبر خن تاجرهم ديجا سر يحمدو تحب ديجا زبرت بروجكت يلنا بعلم that's why تقربيت كهاجر بديجات رايك الجهار زوال أم نفسه كبزاربوا أباي قدب يمزول سلازي أبي ترازلو تمرتي بزي قدس انت عن درجة توب كواليتي تمرت مخانو تنجنزب لنا now let's go back نسمع يو ذكر منا يجوالي الحراي مستسألة فيديو مستسألة في إرتاوي يسرحوا اللي سوق قرن قدي يجوالي أبي ديجا خمسة أفريقيا يسرحوا هتقولوا إنك سلمت بالمالته anyways أنت إعلامهم سلمتها بتدوجينه هو لك كم زي زبالكاتي قدام إعلامه نحرشاون فتاتي كاباسيتي ناتو كملسك 5 مليون متر كيب ماينا أبزي كنا عقور مدبرنا تحيز زنكل بروجكتات تسرحين ترين دلها إذا 5 مليون متر كيب مايكا أبزا ربع العصا قينا خنحسوس لزين خير ربع العصا ممرتنا ويكا ذا وتازي أمد كونينا زناي معقوري ويك بقليل ستراكشر سريع خاص زنولو دلنا 5 مليون متر كيب أتصبي بإيريا كتعقور سلا تغل طريعة مريضة تدي كوني تناي ماي عقمة سالساي بروجكت لنا دايفرجن كانال لولو بروجكت هذه عبر ربع نايب على الميادكم بعرزها 5 نايب على أدرسوت لاجيو بقعتي لاجيرون وغيره زاد ربع ربع دماس نولو مالتي نوع دايفرت جرنا نبز مسأتنا 5 مليون زي كنا عقورنا مالتي دحريو نابتي علامة مرسكا
ቀዳማይ ጽሩይ ስተ ማይ ንከተማ ባፅዕ ምቕራብ እዩ ከተማ ባፅዕ ምናልባት እኹል ማይ ዘለዎ ኮይኑ ክስምዖ ክእል ዝኾነ ሰብ ግን ምስ ሕጂ ዝሕሰብ ዘሎ ብድሕሪኡ ዝመፅእ ምዕባሌታት ናይ ፍሪ ዞን ኮንካ ሊካሊ ኢንዱስትሪላይዜሽን እንዳተኣታተወ ከይድ ከሎ ናብታ ከተማ ኦፍኮርስ ሕፅረት ማይ ክረአ ግድነት ስለ ዝኾነ ብዙሕ ምስቲ ብዙሕ ፕሮግራም ዝሕሰቦ ዘሎ ተተሓሒዙ ዝኸይድ ናይ ቀረብ ጽሩይ ስተ ማይ ማለት እዩ ካልኣይን ዝዓበየን ከዓ እቲ ናይ ኣግሪካልቸራል ንጥፈታት ማለት እዩ ክሳብ 10,000 ሄክታር ከም ቀዳማይ ፌዝ 5,000 ካልኣይ ፌዝ ከዓ 5,000 ተባሂሉ ተታሕዘ ናይ ሕርሻዊ መደባት ኣሎ ማለት እዩ ነዚ ክልቲኡ ኣገልግሎት ክህብ ተባሂሉ ኣብዚ ኣዝዩ ከም ትሪኦ ዘለካ ኩነታቱ ፅንኩር ዝኾነ ዞባ ግን ኣዝዩ ብዙሕ ምህርቲ ክሕፈሶ ዝኽእል ቦታ እዩ ተደቂኑ ዘሎ ማለት እዩ ሓደ ስትራክቸር ኩሉ ግዜ ናብ ደረጃታት ክሰርዕ ከለካ ቀዳማይ ዝመፅእ ትሕዝቶ ማይ ከርከበት ክሳብ 300 ሚልዮን ሜትር ኪብ ማይ ከም ድሕዝ ድሮ ተገሊፅልኩም ክኾን ይኽእል እዩ እዚ ክሳብ 50 ሚልዮን ሜትር ኪብ ስለ ድሕዝ ድሕሪኡ ይስራዕ ማለት እዩ እቲ ካልኣይ ናይ ዲጋታት ምዕቀን ከዓ እቲ ተሰርሐ ኣገባብ ኣሰራርሓ ወይ ከዓ እቲ ስትራክቸር እቲ ሄይት ንዕኡ ዝወፀ ወፃኢታት ከለ ክድምር ከለካ ክትሪኦ ከለካ ዋላ ከም ተመክሮ እንታይ ዓይነት ኣሰራርሓ እዩ ተፈቲኑ ኢልካ ክትሓስብ ከለካ ከዓ እዚ ፍሉይነት ኣለዎ ወይ ከዓ ብስትራክቸራል ከዓ ኣብ ቅድሚት ይስራዕ ማለት እዩ በሰራርሑ ዋላ እቲ ሄጅ ንኣብነት ሜንዳ ምትሕከም ኤግዛምፕል ወሲድና 450 ሜትሮ እዩ ዛዚሙ ዘሎ ብላዕሊ 42 ሜትሮ እዩ ንላዕሊ ወፂኡ ዘሎ ብኮንክሪት ከዓ ሬንፎርስድ ኮንክሪት ጌርና ኢና ከዓ ሰሪሕና ዘለና ስለዚ በይኑ እዚ ስትራክቸር እዚ ጥራይ ብምስተን ካልኦት ስትራክቸራት ናይ ሃገርና ተወዳድሮ ከለካ ከም ተመክሮ ቀዳማይ ተመክሮና ቀዳማይ ደረጃ ይሕዝ ማለት እዩ ብኮንተንት ወይ ከዓ በቲ ናይ ማይ ትሕዝቶ ግን ኣብ ካልኣይ ደረጃ ይስራሕ እቲ መእለይ ውሕጅ ኣብ ምስራሕ ኢና ንርከብ ናይ ብሓቂ ኣነስ መግለፂ ዝስነሎም እቲ ብቅዓት ናቶም እቲ ክእለት ናቶም I can't wait to see those things بعيني نكريو كيراها زعجب نديجن نبي حكي أتي بقعة بيرترا زلوا من سينا يرترا بس هو زلوا درجة بس تراي كتلو قاعد كلا لك أبغدنا بلاصو بلترز زبل فيتروتات غير كالو نوع عصرت جزء سأل كايو معبالة خي مسلكا معبالة مالت حجركا زلوا ما عقبة أتي إيكو سيستم بمولو تتفطروا نايت حجر كم زسبق مقباريو كابز نقصد كاليتك كال زيهم كم سألكم يا زي فيديو فيزوح زي كم سألكم كفتني نبي حكي مهار زغونة تحسس لزلوا Okay, give me a second now. After Nilomi قريب هذا اللغون حل فينا. حقفت تمر هجرالاتنا. نزوم رأيهم بكواليتي نايسجا أب عالم كلا درجات سرعوا أبو عريب أبي يرتري إديتيو خبلهم ينبلعت ودق فلكبي ويس من تالي بحالو عسرت خمتال زمزونو أرحلهم نمنتها بستسائل مسلمكم بودا صبغ ايفوتن انديو كل لو غني ليه ترغاغيت زلو حسنت مدبينا انفنا كوربوريشن تريتن زراتن هياو ابنت ايرتراو صعد زخونه تكالي ناي سرح ابنت لكم موز خبركم حمايونا دما اتا نماكياتو تخفلوا 30 كيلومتر ورديلكم ابزنا يرحص بوتا تزاورمو قل في سر خيمل اوكاد راي كم زي السر كبرها الكومي بالي يدحاو هاي عندنا غماتا بنقرب سدرا كب وقع لنا وقع سدرا ودحاو بوي نافيقكم انو اي كماين ازيا ناي اول فيديو مسرع خوسي اتكال سي ترف دحان تحستو يترف يكون تحستناتو توب زغونه فيديو بزح تاريخ او سنه زلوا بليز كيتكم بدمونا سمعوا اتبع جراوند تدقيم له زلو مسرع خطري عجيبانه انا أبقالنا من أول نجيري نيري لما عدنا عدنا أرينا بفيديو غير كايلي نيري إكزاكت الملسنات يا زيادة ما إكا تعبير ترى سرح زلو سرح إزي تسرح أب تسرح كينكا زي قبر فيديو دما إتزبالة فيديو قيني سمعنا نعاي I know قال يوم أبليت زبل استوديو استقبر فيديو زيادة دس كم زبلو مفلتي هجن نعاي إزي تزبالة أسئليو بزي تزربانا أول سي كابت زربانا تتراي كتعقب تخيل مالتيو أبزقن بزو فيديوهات بزو تحسو صبوت تحسوتات وش أزبلهم عداو بانك تناي وازاكم نجار مسحقناتو أبتا عند فيديو خيتكم سمعوا أبتا تمرتاو ترايك سجري معناته بزو زسق جوكس ونا لوجن نسوق أبتني وسمعوا هذا ما عندي بصراحة تاني حتى الله إلى تانو لكم ياكم حسنا انقاقو حودي الله إذا ما لو ما أنا سبب زين هاي خليفه أيوب جدرا يحضر تنعي فتي مزحق بسن ما زوقف بلع ودا قمت نصابق حوتي ذاته دكن كلو سلاز فلطم غنا غدي ما زبلو نغرومي بتعاول سعيد بيساس راهباتو زلا مكينه ينا ورا زقيح اوتوبوس ان شاء الله نايغودنا اباتري امني وغينو ملو كله ابز حداش حتى متيت حزب بوليسن بدوكتر سب لاو زلوم شانكاو سي طبعات يوم مالت انتايو سلي رخب بومبر حزب الهاجرن انتايم كوين يفلتني صغيلهم
لنا بزنبح خلب امن خدر بموعل دما ادلا يكونن بمطنو كن انتايو سلي رخب بومبر حزب الهاجرن انتايم كوين يفلتني سغيلهم دما يكونن بصلاات هاجر كرحينهم زلو اب غزاخا انتاي اندا سمعخان انداري اخان عبيخا يوسني كاب ايهن احن زموكسع سدرا زمته كما يابيليو مسغانان سنايت منيتنا بامرو خركب ناي مننت قلولاو زلومو كما يابيليو ايرتراو هاجراو مننتكو حطلو قلولاو زلومو كيمن صلئن كسبخ تانو زوصالو انكم يلا دما اب عصوت غزاناي زخفلوخا سبات اجندا ناقلا حممباري ابنت ازم كلته بلعت ودق زمساسلهم بزح اندي غزي خينهبوم كن اتا حنتن كند نوسد اليوم ابغزوم سفلطو حنتي دق ود غبام امانيل حسنا ابو اياسو ود غباب مخانو زحلفو تنصلون سقاين فلاتي سفلطو بچاون ابو تخله ود غباب مخانو تراي زيكونه ابو اياسو ود غباب مخانو زحلفو تنصلون سقاين حيزو زعبه ناتو احتالو هينوك تخله ود غبا حسنا اياسو ود غبا امز بحالو نزيوم كدعت نبور في الصامي عند حرقهم وزعخوه إهن أهن ززر لهم سقي كرزبو سمعوه من انتايهم حين زفدي خمس لهم نبوري سقي لهم يطلعوا لهم اللي عنده حرقوس براه يرقص يبلو عرب أبرز اللوسي موسيقى خي ولا عكالو بعلو قوصاصه مال ما ننجي توتوم يمو بتنقاق انمو كتوم نمبالي حدايو ابزن اوتوبوس كتما كسحلفون بملكع بانديج سغغارن كمزلو نكسطبو كملا ابزاون حنت نجر هي بنيرو كلها تا فيديو صبغتي اب يوكي بشم ايرتراويان ايثيوبيان ورقتي وزخم زلو زياده ابنيو كيتكم سمعوا ابزيا كن حنت صبغتي ارسي تنكيف قصد لي اوان خو حنا خم زلو مستبحاله دلي ابوتاتنا عبيت حواتنا بهل المكبار سنه سرعه عقي ما صنيحهم لنا ترانا خنتا يوزبل نفس زرب مغبار يدلي ازيا كمنا يحاو جورجو درار زوسكوا يدحلك بزح غزي اصبح حنا تحستو كلوا خلوا ابز مصيا نيره ابز حجي تزارب زلا كن انا كسطبو كمل لعلو سلازلني كم بعل دخلك زا مسلا صبور رس زلونا حواتنا كحجزانا امبر جيجار رادا اخلون ايدلني سلازي نشو مبرخ بكي كبرت حفتي دخلك اوش زلنا حزبنا ابينا يناي باهل طنقاقن مسغغارن كم زلو مسو زلنا اينا نفلطو لابنت كبرت حفتي ابزات الرايك سلاماويت كتما كل عينت فتنايو بكل مآزنا زفتاتنا نيرو كينات تراي زقتل زمسلو يسانن ببهل خوتنا زي تفتني يلن بحشش بكلهم عينتات عصفارس تفتينا ابنت نوسن عصفارس هيروين كوكايين كيتلفه بملكع الشجاره اللي يخوم لنا بملكعات كنينه بملكع قوصلي بملكع حرج بملكع كراميلا بملكع شوكولاته بملكع فساسي مودعته حلف حلفون بملكع بانديج كاتونا تتحيزن مخينون التبلكو بكالباتات ملكع صربالع ملكع مدهانيت انسسا انتا يمونا بانا زي تلاكه زوقا زحيخ زلطف زسحب بزحن عينتون اديت قصرو كنا كسلخ متيو بسكيت حيلتات صتا ايرترا زمخنه سرحيت نيرون فنقام من نكون غزي غديفنا سلاي بدو بحديق كمالت تقليل الجسول كمالت زي مخانو كن نقحات يدلي نقحات كبابي خامس تبهل كنن لعل كلون دما هايمانوت كامصنع منفساو هدات مونان مبنهال يمان صقام كمطممات متححاز سو زي ارس زي ترايسي ناي بحكي اقداس تارستيا ابيرتران تاينت ባህልናን ክብርታትናን ንሓሉ ክንብል ካለና ካብ ዜሮ ዝተበገሰ ከም ዘይኮነ ንህልኩም ኣወል ፅዒት ፅቡቕ ዝኾነ ጭብጢ ብዘለዎ ነጥብታት ኣምፂኢልና ኣሎ ብሓፈሻ ግን ነገራት ብቐስ እናበሉ እዮም ዝኣትዉ ከምዚ ብርትዕ ኢሎም ኣይኮኑ ዝመፁኻ ኩሉ ግዜ ኮንዲሽን እናገበሩኻ እናለማመዱኻ እዮም ዝመፁ ብንእሽተይ ነገር እዚ እኮ ኖርማል ነገር እዩ ኦኬ ኔክስት ደይ እወ እዚ እኮ ኖርማል ነገር እዩ ድሕሪ ዝተወሰነ ግዜ እቲ ዘይ ኖርማል ወይ ዘይ ንቡር ከም ንቡር ንክትቅበሎ ይገብረካ ኦኬ ናይ ኣወል ፅዒት ፅብቕቲ ቪድዮ ክሮስ ማለት እዩ ኣብ بدمونا كيتكم سمعوا ابزي حجي انا حنت كلت فيديوهات كوسخلكم دليل لغو انا زرا اخوان مالتي بزي اسكن يجمر اب هاجرنا ايرترا زلو بعبالتات ادنقن اقداسن زخونه خم زلو تفلطو دو بلو لما عنتي زرا هاجركا محبر تملس من امريكا نزوبا دوبوب تقعيسو معباله ديغاتاتن حرشاتاتن كرئي مسكرم حموشتا اسرعسان 4 زمدبو مدبات كيدنا وعيلنا لنا زنرئيكم فيديوهات لما عنتخا مجمرتا ديغاتات كيدنا بدحريو نحرشاتات بتصحنا كالون حدش نجر زرعنايو بعلام بس بعن زبئي حدش ناي سساتات كمتنا قدم بيت قرقش دنبره ناشنال زو تعذيبنا لنا ديقا حنبرتي ورديلنا عساب لينا ديبنا اندقنا نعدها اللو خيدنا زلو معبالتات ناي إلكتريك
نسمرا خمزة منشو تفلطرو بالعليو خاني زعبا workshops avocado apple olives and fruits وكل كم زلوا تفلطرو بلو زوبا مأكلن زوبا دوبن زنبرة حرشاتات بزح عينت فرتاتن أحملتن انسساتاتن زمأكلة مدبات رئينا قبل عليو خاء ريقاتاتنا عساي فريالوا حرشاتات ما يستيالوا عدتات ما يزستات صوري يغربالوا أنا كابزن لعلي فيكيشن كراعي نزخل يلن كابز دبلز فيكيشن ويون زربوتا كلي كلنيو تايمز او بلاسو د بلاسوري خاص لتسال كاب قدميو زيت ريل فيكيشن كبحال زغل ناي بحكي مس عدخا مس فريش اير نصح ماي بزح معباليتا تبع عدخا زلو ناتمتكا كون كله እዚ ሕጂ ኣቀናቢሮም ኣምፂኦም መኽትብሉ ትኽእሉ ኢኹም ግን ብኩልዩ በዚ እውን ራእይዎ ሓደ በዓሉ ሕልፍ ክብል ከሎ ካብ ኣስመራ ንወገን ደቡብ ምስ ተበገሰ እቲ ህዝቢ ምህርቲ ብጣዕሚ ፅቡቅ ከም ዘሎን ኣብ ጎኒ ኮይኑ ግራውቱ ንዝኽስክስ ዘሎ ናራየ ዝገበራ ቪድዮ እውን እያ ነይራ እዚኣ ስለዚ እቲ ኣብ ኤርትራ ዘሎ ፅቡቅ ነገር ብኩሉ መንገዲ ፅቡቅ ነገር ከም ዘሎ ኣብ ዓድኻ ንእሽተይ ነገር ፅቡቅ እውን እንተኾነ ክንዲ ዓብይ ከም ዓብይ ጌርካ ክትሪኦ ክትክእል ኣለካ ምክንያቱ ፖዚቲቭ ኣተሓሳስባ ኣወንታዊ ኣተሓሳስባ እንተለካ ኢኻ ዓብ ነገር ክትገብር ትኽእል ኩሉ ነገር እታ ኩባያ ፍርቂ ምልእትያ ፍርቂ ጎደለያ ዝብል ኣጠማምታ ካብዚ ዝመፅእ እታ ትሪኣ ዘለኻ ፅቡቅ ነገራት ይዝረአየካ ወላ እቲ ዝጎደለ ጥራይ ዝረአየካ ኣሉታዊ ኣእምሮ ዘለዎ ነቲ ዝጎደለ ጥራይ ዝብል ስለምንታይ ፍርቂ ኩባያ ሂብካኒ ኢሉ ምሳኻ ይባስ እቲ ኣወንታዊ ኣመለኻኽታ ዘለዎ ድማ የቐንየለይ ማይ ፍርቂ ስለ ዝሃብካኒ ይብለካ ስለዚ ኣጠማምታ ናትና ክንዕርዮ ክንክእል ኣለና ኣብ ኤርትራ ዘሎ ብኩሉ መንገዲ ብፍላይ እዚ ብመንገዲ ልምዓት ዝገብርዎ ዘለው እዚ ንሪኦ ዘለና ቤት ገርግሽ ዝነበረ ተዓፅዩ እንድዩ እናበለ ክንደይ ዝግዕር ሰብ ኣሎ ነታ ዓዲ ጠቕላላ ዘይፈልጣ ባይ ዘ ወይ ኣብ ካልእ እውን ከምፅእ ክፍትነ ህዝቢ ኤርትራ ኩሉ ህዝቢ ኣስመራ ስለዘይኮነ እቶም ኣብ ኤርትራ ትኸዱ ዘለኹም ኣስመራ ዝበፅሐ ሰብ ኣይፈልጣን እዩ ክትፈልጡ ዘለኩም እቶም ደቂ ኣስመራ ኩሉ ሰብ ንኣስመራ ዝፈልጣ ይመስለኩም ማል ሓንቲ ቪድዮ ርኢ ነይረ ኣነ በዚ ትራቨሎ ጌርካ ዘሎ ጎደና ንስፔስ እናኸደ ከሎ ገለ ዘሎሲ ናይ ጎደና ቪድዮ ቀዲሕዎ ኣውሪድዎ ነይረ ኣብ ካልእ ከም ፀኣልኩም እየ ግን ንምንታይ ፅቡቅ ከም ዘሎ ኣብቲ ማእከላይ ከተማ ክንዱ ፅቡቅ የለን ትገቲ ጎደናታትን ገለን ስለዚ ኣብ ኤርትራ ምዕባለ የለን ኣይኮነን ትፀገም እቲ ሓበሬታ ከምቶም ካልኦት ንእሽተይ ጭር ዝበለት ንላዕሊ ዘምፅዋ ከምኡ ስለ ዘይመፅእ ጥራዩ እዚ ትሪእዎ ዘለኹም ናይ ቢልየንስ ኢንቨስትመንት ኢኻ ትርኢ ዘለኻ ምክንያቱ ካብ ዲጋታት ዝኸብር ፕሮጀክት የለን ታትስ ዋይ ዲጋ ሃገር ባዕላዊ ምስራሕ ዘይትገብር ናይ IMF ድዩ ናይ ወርልድ ባንክ ድዩ ናይ ገለመለ ፋንዲንግ ዘድልየካ ኤርትራ ግን ውሽጣዊ ዓቕሚ ስለ ዘማዕበለት ብፈቐድኡ ዲጋታት ዓበይቲ ዲጋታት ዓሳታት እንኮላይ ዘለዎም ቀይሕ ባሕሪ ምሉእ ከለና ዓሳታት ኩሉ ሰብ ንቀይሕ ባሕሪ ክኸይድ ስለ ዘይክእል ነታ ዓሳ ክንዲ ኣብ ቀይሕ ባሕሪ ከይድካ ብልዓዮ ትብሎ ነታ ዓሳ ተሰኪምካ ምፂኻ ኣብ ከባቢኡ ኣብቲ ዲጋታት ትገብረሉ ካብዚ ዝበልፅ ፅቡቅ ነገር እንታይ ኮን ክህሉ ክእል እናበልኩ ናይ ሎም ኣርስቲ ብዝሕጉስ መንፈስ ወዲና ኣለና ከምዚ ዝሕጉስ ነገራት ክህሉ ከሎ ካብ ዓድና ቀዳምነት ሂብና ንዑ ክንገብር ክንፍትን ኢና ላይክ ግበርዎ ሰፖርት ግበርዎ ሼር ግበርዎ ነዚ ቪድዮ ዝሰራሕኩም ድማ እግዚኣብሔር ይሃበልና የቐንየልና እናበልኩ ናይ ሎም ኣርስቲ ኣብዚ ኣብ በዛ ጥዕምቲ ደርፊ ክንውዲ ኢና